ከምቲ ዘለናዮ ኮይንና ሓጻር ጸሎት ክንጽሊ ኢና። እስኪ ንጸሊ። እግዚኣብሔር ኣምላኽና፣ ነመስግነካን ነኽብረካን ኣሎና። ክትምስገን ክትከብር ዝግብኣካ ልዑል እግዚኣብሔር ንስኻ ጥራይ ኢኻ። ንስኻ ናትና ሰናይ ትደሊ፣ ንስኻ ናይ ኩሉ ሰናይ ምንጪ ንስኻ ኢኻ። ካባኻ ዘይኮነ ጽቡቕ ነገር የልቦን። እግዚኣብሔር ኣምላኸይ፣ ስለ ዘሎና ኩሉ ነገር ክብርን ምስጋናን ንዓኻ ይኹን ንብል ኣሎና። እግዚኣብሔር ኣምላኸይ፣ ሎም ድማ ክንዛረብ ከለና እቲ ንዛረቦ ነገር፣ እቲ ንመሃሮ ነገር ንስኻ ክትባርኸልና፣ ንቤትና ዝጠቅም፣ ንቤተ ክርስቲያንና ዝጠቅም፣ እግዚኣብሔር ኣምላኽ ንደቅና ዝጠቅም ገለ ነገር ክንዘራረብ እሞ ስጉምቲ ድማ ክንወስድ፣ እግዚኣብሔር ኣምላኽ ኣብዚ ከቢድ ዘበን እዚ ንዓኻ ዘገልግሉ ደቂ ክነውፅእ፣ እግዚኣብሔር ኣምላኸየ፣ ነዚ ግዜ ተጠቀመሉ። ብጥበብን ብምስትውዓልን እግዚኣብሔር ኣምላኽ ክንመላለስ ርድኣና። ግዜና ባርኽ፣ ብትፈትዎ ወድኻ ብየሱስ ስም፣ ኣሜን። ደሓን ዶ ቀኒኹም? ስም እግዚኣብሔር ዝተባረኸ ይኹን። ሎሚ ነካፍሎ ቃል፣ ሎሚ ንዛረቦ ኣርእስቲ ብዛዕባ ንደቅና ዘጋጥም ዘሎ ብድሆታት ዝብል ሓሳብ እዩ። ከመይ ኢና ክንገብር? ቁሩብ ሰዓት፣ ናይዛ ሰዓት ሓደ ሰዓት ገለ ትምህርቲ ምስ ኣካፈልኩኹም፣ ድሕሪኡ ሻህን ሕምባሻን ክንበልዕ ክንከይድ ከለና፣ ሻህን ሕምባሻን እናበልና ከለና ብግሩፕ ክንዘራረብ ኢና። ድሓር ከኣ ተመሊስና ንሓጺር ግዜ፣ ንፍርቂ ሰዓት ወይ ገለ ትኸውን ድማ ክንምለስ ኢና። ብኡ ኢና፣ ከምኡ ኢና ክንገብር ሎም መዓልቲ። ደቅና ኣብ ዝተፈላለየ ዕድመ እዮም ዝህልው። ካብቶም ንኣሽቱ ጀሚርካ ብድሆታት ኣለዎም። ንብድሆታቶም ቁሩብ ክንርኢ ደስ ይብለኒ። ዝገርም እዩ። መጀመርያ ስእሊ ከምዚ ክርእየኩም ከለኹ፣ መጀመርያ ንደቅኹም ከም ትደልዩ ይፈልጥ። ናይ ሓቂ እዩ። ብዛዕባ ደቅና ዝብል ስምዒት ኣለዎ፣ ገለ ነገር ኣለዎ። ስለዚ 42 ዓመት ኣገልጊለ ኣለኹ ኣብ ፑልፒት። ሓንቲ ካብተን ኣዝየን ደፍርሓ መዓልቲ ሎሚ እያ። ብዛዕባ ደቅኻ ክትዛረብ እቲ ኣዝዩ ከቢድ ነገር እዩ። ሓቂ ንምዝራብ፣ ኣብ ብዙሕ ዓድታት እናኸድኩ ዘገልግሎ ብዛዕባ ሓዳርን ብዛዕባ ቆልዑን ጥራይ እዩ። ስለዚ ኣብ ካልእ ዓዲ ክትምህሮ ይቐልል፣ ኣብ ቤትካ ክትምህሮ ኣዝዩ ከቢድ እዩ። ኣቐዲመ ሓደራ ክብሎ ዝደሊ ነገራት ምናልባት ኣለኒ። እዚኣ ስእሊ ብዙሕ እያ ትነግረኒ ንዓይ። እንታይ ከም ትረኣየኩም ኣይፈልጥን። ኣደ ወይ ኣቦ ንውላዶም ፕሮቴክት ክገብሩ ክሓልዩ ደለና ኩሉ ኢና ንህብ ንደቅና። እዚኣ ሰብ እዚኣ ብድሕሪት እንተትርእይዎ፣ እቲ ስእሊ ኣግፊሐን ኣግጂፈ ተድርእዮ፣ እዚ ኩሉ ሓውታት ዘለዎ ፍላጻታት ናብኣ እዩ ዝውርወር። ነቲ ወዳ ክስሕቕ፣ ንስ ወዳ ምእንቲ ኣብ ድብጻሕ ክተብጽሖ፣ ሓቂ ዘረባ ብዙሕ ትቃለስ ኣላ። ንደቅና ኢልና እንገብሮ ካብ ጥንሲ ጀሚርካ እቲ ንሓልፎ ነገራት ቀሊል ኣይኮነን። ኣንስቲ ማለት እየ፣ ክትጠንሳ ከለኽን ጀሚሩ፣ ድሓርቲ ምሕራስ ዘሎ ጸገም፣ ድሕሪኡ ክትዕቢ ከለኻ ድቃስካ ትስእነሉ፣ ናብራኻ ኩሉ ትገብሮ። ኣብኡ ግን ድሕሪኡ እቲ ዓቢ ናይ ልብና ዓቢ ዓወት ደቅና እዮም። ደቅና ልዕሌና በጺሖም ክኸዱ እዩ። ግን ብዙሕ ብድሆታት ኣሎ። ሕጂ እውን ክንወስዶ ዘለና ነገራት ኣሎ። ሎሚ ሓደራ ክብለን ዝደሊ ሓፀርቲ ነገራት ክዛረብ እየ። ፕሊስ፣ ፕሊስ፣ ፕሊስ ኢለ ሓደራ በጃኹም ክብለኩም ዝደሊ ሓሳብ ሓደ፣ ብዛዕባ እዚ ፈሊጠዮ ኢለ ኣይኮንኩን ዝዛረብ፣ ኣምላኽ ሰማይ ምስክረ እዩ። ኣብ ገለ ዓድታት፣ ኣብ ኩሉ ዓዲ ክፅውዑ ንከለዉ ኣነ ሕቶ ይፈጥረለይ። ንዓይ ድዮም ዝፅውዑኒ ዘለዉ? ኣነ ድየ ክምህር ዝፅዋዕ ዘለኹ? ኣይርድኣንን እዩ። ኩሉ ሳዕ ይገርመኒ። ብፀግኡ ይፅውዓኒ። ሕጂ እውን ብፀግኡ እየ ዝዛረብ። እዚ ጉዳይ እዚ ተኣፋፊ ጉዳይ እዩ። ሎሚ ንዛረቦ ብጣዕሚ ተኣፋፊ ጉዳይ ከም ዝዛረብ ፈሊጠ ኣለኹ። ሳልሳይ፣ ክንፈራረድ ኣይኮነን። በቃ ብዛዕባ ከለ ከለ ኣይኮነን። ዕላማና ብዛዕባ ደቅና ከመይ ገይሩ ይጥዕሞም ብዝብል ሓሳብ ጥራይ። ካልእ ኣብነታት ክህብ እየ። ምእንቲ ክጠቕመና ብዙሕ ኣብነት ክህብ እየ። ግን ክህብ ከለኹ ኣብነት ብትፈልጥዎ ሰብ ፍጹም ኣይኮነን። ስለዚ ኣብዚ እንድሕር ክዛረብ ኮይነ ኣብዚ ትፈልጥዎ ሰብ ኣይኮነን። ካብ ካሊእ ከምጽእ፣ ካበይ ምዃኑ፣ ካበይ ዓዲ ድዩ፣ ካብ ኣውስትራልያ ድዩ፣ ካብ ኤውሮጳ ድዩ፣ ካብ ኣፍሪቃ ድዩ፣ ኣይፍለጥን። ኣብ መወዳእታ ዝዛረቦ ዘለኹ ኣብነት ግን ደቂ ኣመንቲ ዝኾኑ ጥራይ ዝዛረብ፣ ምእንቲ ክንሪኦ ክንሓስቦ። ደቂ ኣመንቲ ድብል ኢና ሓሳብ ክዛረብ ሎም መዓልቲ። ምናልባት እዚኣ ኣብ ቤተ ክርስቲያንና ሓንቲ ካብተን ንገብረን ደስ ዝብላ ስርዓታት ንቆልዑ ምውፋይ ድብል ሓሳብ እዩ። ቆልዑ ምውፋይ እንድሕር ዘይተጋግየ ኣብ መጽሓፍ ቅዱስ ቆልዑ ምውፋይ ዝብል ስርዓት ኣይንርኢ ኢና። ቆልዑ ምውፋይ ግን ደስ ዝብል ስርዓት እዩ። ኣብቲ ቆልዑ ምውፋይ ኢሉ ቤተ ክርስቲያናት ከቕርባ ከለዋ እውን እንታይ እየን ድህባ? እቲ ጥቕሲ ዝብኦም ንዑ ናባይ ክብሎም ከሎ ጎይታ ንቆልዑ እዩ እምበር ከምዚ ፍሉይ ካልእ ጥቕሲ የብልናን። ግን ቆልዑ ክውፈዩ ከለዉ ፓስተር ኣብዚ መጺኡ ቆልዑ እዞም ኩሎም ክንደይ ዓመት ገይሩ ኣሎ፣ ቆልዑ ክመጹ ከለዉ ንገብሮ ዘለና ስርዓት ስቕ ኢሉ ስርዓት ክኸውን የብሉን፣ ኣይኮነን ድማ። እንታይ ኢና ንብል ዘለና? ፕሮሚስ ኢና ንኣቱ ዘለና። እዚ ቆልዓ እዚ ወለዱ ከዕብይዎ፣ እቶም ወለዲ ብቃል ኣምላኽ ከዕብዮ እየ ኢሎም ፕሮሚስ ኣትዉ ኣለዉ። ወለዱ ኣብ ዘይለውሉ ብርግጽ ብዓቢ ሓላፍነት፣ ወለዱ ከለዉ ንሕና እውን ደቀይ ኢልና ክንሪኦም ኢና። ኣነ ንኣቱ ከምኡ እዩ ዝርዳእኒ። እረ ካብዚ ቤተ ክርስቲያን ተወፈዩ ንላዕሊ ካልኦት እውን ስለ ደቅና ኢልና ክንሓስብ ዘለና ይመስለኒ። ደቀይ ዝብል ሓሳብ ጽቡቕ እኳ ተኾነ እቲ ደቅና ይጥዕም። ኣብዚ ዘለዉ ደቅና እዮም። እዚኦም ኣብዚ ኣብ ቤተ ክርስቲያንና ዘለዉ ደቅና እዮም። ካብኦም እውን ሓሊፍና ደቅና። ሕጂ ምክንያቱ ገሊኹም ቆልዓ የወለድኩም ብዛዕባ ደቅና፣ ማነ ቆልዓ ደይብለይ ድሕር ድብል ኣሎ። ደቅኻ እዮም፣ ደቅኺ እዮም። ኣብዚ ኮይንና እንገብሮ ዘለና ስርዓት መዝሙር ዘሚርና ሓንቲ ጸሎት ጸሊና ምውጻእ ዘይኮነስ ደቀይ እዮም ኢለ ክስምዓኒ። ስሊኦም እውን ክሓሊ ክጽሊ፣ ስሊኦም እውን ኣብ ቅድሚ ኣምላኽ ገጽ ክቐርብ፣ ስሊኦም እውን ድግበር ነገር ክገብር እንድሕር ኣለኒ ክንገብር። እዛ ደቀይ ትብልን ደቅናን ፍልልይ ኣለወን። እዛ ደቀይ እትብል ኣብ ገለ ሚዛን እንድሕር ስሒታ ጥዕይቲ ይኮነትን። ደቀይ ክብሉ ገለ ሰባት ትሪኦም እሞ ብዛዕባ ደቆም ከልዕሉ ከለዉ ቁሩብ ሚዛኑ ዝሰሓተ ይኸውን። ደቀይ ዝብል ስምዒት ናተይ ዝብል ስምዒት ኣለዎ። ሕጂ ኣብ ከምኡ ኣነ ጽቡቕ ገይረ እየ ዘዕቢ ዝብል ስምዒት ዘረባታት ኣለዎ። ብዛዕባ ደቀይ ከይተዛርቡኒ፣ ስቶፕ፣ ኣብኡ ጠጠው በል፣ ብዛዕባ ደቀይ ኣይተዛርበን ድብለካ ኣሎ። ወደይ እዩ። ሰብኣይን ሰበይትን እኳ ከይሰማምዑ ይኽእሉ። ኣብ ገለገለ ናይ ሓዳር ጉዳያት ክትኣቱ ከለኻ ከምዚ ክብላ ደቂ ኣንስትዮ ሰሚዐ፣ ኣነስ እኮ 9 ወርሒ ተሰኪመዮ እየ ይብላ። ብቃል ኣምላኽ መሰረት 9 ወርሒ ስለ ተሰከምክዮ ወድኺ ይገብሮን እዩ። ንሕና ከም ክርስትያናት ብቃል ኣምላኽ ኢና ንኸይድ። ክደግሞ እየ። ከም ክርስትያናት ከም ቃል ኣምላኽ ንኣምን ሰባት፣ ቤተ ክርስቲያን ኣማኑኤል ቸርች ብቃል ኣምላኽ ክንከይድ ከለና ደቅና እዮም ክልቲኦም፣ ሰብኣይን ሰበይትን ማዕረ ይብጽሑ። ብሕልፊ ገለ ጸገም ኣብ ሓዳር ክመጽእ ከሎ ደቀይ ምሳይ እዮም ትብል ብዙሕ ግዜ ሰበይቲ እያ ትኸውን። የፍርሐኒ ብኡ። እዚ ግዜ እዚ ዝብድሆ ዘለዎ ግዜ በይንኻ ከተዕቢ፣ ክልተ ኮይንና እኳ ኣይከኣልናዮ። ከምዚ ይብላ ሰምዕ ደቂ ኣንስትዮ። ገና ብንኣሽትኦም ጸገም እንድሕር ተፈጢሩ እሞ ምፍልላይ ተመጺኡ፣ ደቀዮም፣ ወደዩ፣ ደቀዮም እዚኦም፣ ወላ ኣቦኦም መን ምዃኑ ኣይነግሮን እየ ዝበላኒ ኣንስቲ ትፈልጥ። ኣመንቲ እየ ዝዛረብ ዘለኹ ብለኩም ኣሎ። ከምኡ ግን ኣይኮነን። ቃል ኣምላኽ ምስዚ ኣይሰማማዕን እዩ። ኣቦኡ ጽባሕ መን እዩ ክትብልዮ ኢላ ሓቲተያ ንሓንቲ። ኣይገድሰንን፣ ገለ እንታይ ሽም ክትብልዮ ኣይገድሰንን። ኣነ ግን ሓደ ፈልጥ ኣለኹ፣ እዚኦም ደቂ ኣቦኦም ኣይክርእዩን እዮም ዕድመ ሙሉእ። እታ መጨረሻ እዛ ደቀይ ትብል ስምዒት ድማ ኣብ ብዙሕ ተዋስኦ ጌርና እውን ኣቕሪብናዮ ነይርና። ደቅና የባላሽውን እዮም ንኻልእ። እከለ እዩ ንወደይ ዘባላሽወለይ ዘሎ ንብል። ክንደሊ ከለና ባዕሊ እከለ እዮም እኮ ከም ዘባላሽውለይ ደለው። ኣታ ሓወይ፣ ኣታ ሓፍተይ፣ ስምዕኒ እባ፣ እስኺ ኸ ደቅኺ የባላሽው እንተሎ ከመይ ጌርኪ ትፈልጢ? እዚ ናተይ ናተይ ክበዝሕ ከሎ፣ ሚዛን ክስእን ከሎ፣ ጸገም ዝኸውን ዘሎ ምእንቲ ክንዛረበሉ። ኣብ ቤተ ክርስቲያናት ክትከይድ ከለኻ ብሓንሳብ እንድዮም ዝፃወቱ ዘለዉ። ኣብነት ክነግረኩም እዩ። ብሓንሳብ እናተፃወቱ ከለዉ እቲ ሓደ ነቲ ሓደ እንድሕር ሃሪምዎ ሲ ኣቦ ድዩ ኣደ በቃ ጎዮም ከይዶም ወደይ ከምዚ ጌርካ እዩ። ኖ፣ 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 ኖ። ገለ ነገር ኣሎ ብዚ ሽልማት ክወሃብ ድዩ ወላ ገለ መለ ወደይ ክወስድ ኣለዎ። እዚ ፅቡቕ ስምዒት ኣይኮነን። ደቅና እዮም። በዚ ሜንታሊቲ፣ በዚ ተሓሳስባ እንተንኸይድ ከመይ ፅቡቕ እዩ። እዚ ወደይ፣ ወደይ ድብል ሓሳብ ኣነ ብሕልፊ መፅሓፍ ቅዱስ ክሓስበሉ ከለኹ ሓንቲ ሰበይቲ ከምኡ ኢላ፣ እሳ ድማ ሳራ እያ። እንታይ ኢላ? ወዲ እዛ ባርያ እዚኣ ምስ ወደይ እዚ ኣይወርስን እዩ፣ ምስ ይስሐቅ ኣይወርስን እዩ። ከምዚ፣ ከምኡ ዓይነት ስምዒት ናይ ሳራ ጌጋ ነገር እዩ ኣባና ሓሓንሳብ ንሪኦ ዘለና። ካብ ደቀይ ንውፃእ፣ ምጉትታት ኣይሃልወና ብዛዕባ ደቀይ ዝብል። በቃ ብዛዕባ ደቅኻ ሲ ከም ገለ ዓይነት ዝኾኑ ጌርካ ኣይትሕሰብ፣ ኣይሕሰብ ዳንኤል። ደቀይ ከጥፍኡ ከለዉ ሸለል እብል። ደቂ ካልእ ከጥፍኡ ከለዉ ግን ዓብዪ ነገር እንድሕር ገብር ኣለኹ፣ እዚኣ ኣነ ጌጋ ድኾነት ናይ ሳራ ኣካይዳ እያ። ነቲ እቲ ወዲ ቆልዓ እኮ ይስሕቕ ይርእዮ፣ በቃ ሓንቲ ይገበረን። ስሒቕዎ ጥራይ፣ ንይስሐቅሲ ስሒቕዎ፣ ስለ ዝሰሓቆ ክወፅእ ኣለዎ ክሳዕ ትብል። ምክንያቱ ነቲ ነገር ኣጋኒናቶ፣ ወደይ፣ ወደይ ይስሐቅ። ይስሐቅ ከይነበረ ግን ወዳ ጌራቶ ነይራ። እዚ ትኽክል ኣይኮነን። እዚ ጉዳይ እዚ ብጣዕሚ ከቢድ ጉዳይ እዩ። ነንሕድና ግን ሎሚ ክንፋጠጠሉ ኣይኮንናን። ዓባይ ክምህራ ዝደሊ ሓሳብ ኣነ ንነብሰይ ትጠቕመኒ። ደቅና እናዓበዩ ይኸዱ ኣለዉ፣ ሰለስተ ደቅና። ግን እዚ ኩሉ ግዜ ከም ክብል ከለኹ፣ ወላ ክምህር ከለኹ ብካልእ ዓዲ ድሓስበን ሓደ ሓደ ነገራት ኣሎ። ንደቅና እውን ኣይንፍረደሎም፣ ኣይንፍረዶም። ከምዚ ኢልኩም እንተትሓስቡ፣ እቲ ንሶም ዘለዎ ቦታ ኣነ ኣብዚ ነይረ እንተዝኸውን፣ ኣብዚ መንእሰይ ነይረ እንተዝኸውን፣ ዳንኤል፣ ኣነ ንነብሰይ የፍርሓኒ። እግዚኣብሔር ኣምላኽ ምስክረይ እዩ። ኣብዚ ተወሊደ እንተዝኸውን ነይረ፣ እዚ ንሶም ዝሓልፍዎ ዘለዉ ኣነ እንተዝሓልፍ ከመይ ይኸውን ኣይፈልጦን እየ። ቀሊል ኣይኮነን። ጫማኻ ኣብ እግርኻ ኣብ ጫማይ ግበሮ ይብሉ ምሽ ኣሜሪካውያን? ኣብ ቦታኦም ኮይንና እንተንሪኦ ከመይ ምነበርና፣ እንታይ ምገበርና? ኣሕዋተየ፣ ገለ ክነግሩና ዘይክእሉ ብዙሕ ነገር ኣሎ። ቆልዓ የሕዝነካ እዩ። ከምቲ ኮይኖም ጸሊም ኢኻ፣ ካበይ ዓዲ መጺኻ ኢሎም ድዮም ከርሕቕዎ ካብቲ ሓደ በቲ ጸግዒ ዘሎ? እንታይ እዩ ጨጉርክ ድማ እስኺ ገለ መስል ከም ናትና ደይኮነ ኢሎም ድዮም ክምንጭጭዋ? ኩሎም ኢዶም ድዮም ነዚ ዊጥ ዊጥ እናበሉ ነዚ ቆልዓ ብምሉእ ኣእዳው እየን ከምዚ ኢለን እንተትርእይወን ብምሉኦም ከምዚ ኢሎም ስኻ ንስኻ ክብልዎ ከለዉ እዚ ቆልዓ እዚ እንታይ ኣበይ መእተው ኣበይ እተው? This is bullying ዝበሃል ነገር ትድንደን። ዓብዪ ጸገም ድማ ክድንደኑ ከለዉ ድማ ከይዛረቡ ድማ ወላዲ ኣይሰምዖምን ኮይኑ። እቲ ዝሓልፍዎ ስለ ዘይርዳእና እድንደን ኣለኹ እንተበለ፣ መን እዩ ድማ ኢልካ ጉያ ጉያ ከልገለ። ሕጂ ቆልዓ እንታይ ይብል ሽዑ ይሪኣ እሞ፣ ዎ፣ ስቕ ምባል ትሓይሽ። እቲ ኩሉ ሽዑ ኣብ ኣዳራዕ ኣብኡ ይወርድ፣ ኣይነግረካን። እዚኣ እያ እታ ሕማቕ። እቲ ዘጋጥሞም ዘሎ ክንፈልጦ ከዓ ዘይምኽኣልና። ናይ ደቅና ብድሆታት ኣሎ፣ ዘይምፍላጥና ዓብዪ ጸገም እዩ። እምበኣር ኣብዚ ዘበን እዚ እዚአን ኣርባዕተ ኢና ሎሚ ክንዛረበለን። ብዙሕ ብድሆታት ኣሎ። ካብዚ ዝገድድ፣ ካብዚ ዝጸሓፍክዎ ዝገድድ ኣሎ። ሎሚ ግን ቦትኡ ይኮነን፣ ግዜ ይኮነን። ምክንያቱ ብ1 ሰዓት ክንውድኦ ይንኽእል ኢና ስለ ዝበልኩ ኣብዘን ኣርባዕተ ነገራት እዚአን። መጀመርያ ብዛዕባ ጥንስን ጥንሲ ምስዳድን ኣሎ ኣብ ደቅና ብድሆታት። ካልኣይ ሶዶማዊነት ኣሎ። እዚ ሶዶማዊነት ርዱእ እዩ ንዓና። ሳልሳይ ናይ ወልፊ ጸገም ኣሎ፣ ኣዲክሽንስ። ራብዓይ ድማ ብዛዕባ ዲፕሬሽን፣ ጸቕጢ ኣብኦም ዘጋጥም ዘሎ ኣሎ። እዚአን ኣርባዕተ ብድሆታት ብዛዕባ እዚአን ኢና ክንዛረብ፣ ድሓር እውን ክንዘራረበለን። ከይትርስዕወን በብኦርደር ሕዝወን። እዚአን ኣርባዕተ ኣብ ሓንጎልኩም ሕዝወን። ሓንቲ ካብታ ቀዳመይቲ ሕቶ ከይድኩም ትዘራረቡላ፣ ክትዘራረቡላ ደልየ ዘለኹ ብሓፂር ግዜ፣ እታ መጀመርያ ሕቶ ንሳ ክነግረኩም እየ። እንታይ ካብቲ ተምሃርናዮ፣ ካብ ዝበልናዮስ እንታይ ነገር ከተስምረላ ትደሊ? እንታይ ከ ሕቶ ኣለካ ኢልኩም ትሓቱ እሞ ነንሕድኩም ክትዛረቡ። ስለዚ እቲ ትዛረቦስ ሕዝዎ ኢኹም። ምእንቲ ክትጥቕልልዎ ኣብኡ ከተስምሩሉ ዝደልዩ ከተስምሩ፣ ሕቶ ዝኾነኩም ከዓ ምእንቲ ክተብሉ። እዘን ኣርባዕተኤን ክንዘራረበለን ዝደሊ። እታ ጥቕሲ ግን ፈትዋ እየ። "Living for Christ in an Ungodly Era" ትብል። እዚኣ ኣብ መልእኽቲ ይሁዳ ምዕራፍ 1 እንድያ እታ ምዕራፍ፣ ካብኣ ሰለስተ ጥቕሲ ኣለዋ። እዘን ሰለስተ ጥቕሲ እዚአን እየን ብትግርኛ። ንገሊኦም፣ እስኪ ዓው ኢልና ነንብቦ፣ ሓደ፣ ክልተ፣ ሰለስተ። ንገሊኦም ነቶም ዝጠራጠሩ፣ በሉባ ብሓንሳብ ምሳይ፣ ከም ብሓድሽ፣ ካብ ቁፅሪ 1፣ ምእንቲ ውሽጥና ክኣቱ፣ ካብ ቁፅሪ 1። ንገሊኦም ነቶም ዝጠራጠሩ ኣረድእዎም። ንገሊኦም ካብ ሓዊ መንጢልኩም ኣናግፍዎም። ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሃት ደንግጹሎም። እዚአን ሰለስተ ደረጃ በበይነን እየን። በአን ድማ ኢና ክንርኢ። እቲ መጀመርታ ዝዛረብ ዘሎ እጠራጠር እዩ ዘሎ። እጠራጠር ኣሎ ማለት ኣይኣትዎን፣ ኣብ ገለ ነገር፣ ኣብ ጌጋታት እውን ኣይኣትዎን። ተጠራጢሩ እዩ፣ ንዕኡ ከተረድኦ። ገሊኦም ኣብ ሓዊ ኣትዮም ኣለዉ። ነቶም ኣብ ሓዊ ኦልሬዲ ኣትዮም ዘለዉ እንታይ ክትገብርዎም? ከተናግፎም። ሳልሳይ ግን ብስጋ ዝረኸሰ ክዳን በቃ ጥሒሎም እዮም። ንዕኦም ነቲ ሓጢኣቶም እናጸላእኩም፣ ንዕኦም ግና ብፍርሃት ደንጉጽሎም ኢሉ ይሁዳ ይህበና። እዚአን ምዕራፋት እዚአን ኢና ክንርኢ። እዚ ዘለናዮ ግዜ ናይ ሓቂ ክዛረበልና እንተኾይነ ናይ ውግእ ግዜ እዩ። እዘን ኣርባዕተ ነገራት ኣልዒልናየን ዘለና ብኡ ኣብ ገገዛና ውግእ ኣሎ። እቲ ቅድም ዶ ይሓይሽ፣ ሕጂ ዶ እናገደደ ኸይዱ? ኣነ ብዝርድኣኒ እንዳገደደ፣ እንዳገደደ ይኸይድ ኣሎ። ቃል ኣምላኽ ድማ ይድግፈኒ ይመስለኒ። ምኽንያቱ እቲ ጻድቕ እንታይ እናኾነ ኸይድ? እቲ ሓጥእ ድማ ከምኡ እዩ ድብል ጎይታ ነጊሩና እዩ። ናብ ምጽኣቱ፣ ናብ ምልኣቱ ክንከይድ ከለና እቲ ነገር እናገደደ ክኸይድ ምዃኑ ይርድኣካ። እዚ ሕጂ ዘለናዮ ግዜ ምስ መን ኢና ንዋጋእ? ብጣዕሚ ብዙሕ እዩ። ኣዝዩ ብዙሕ እዩ። ምናልባት ምስ ኣብ ቤት ትምህርቲ ዘሎ ጉዳይ ይመሃሩ እንድዮም ዘሎ ትብሎም፣ ኣብ ቤት ትምህርቲ ድምህርዎም ምስኦም ክንዋጋእ ኣሎና። እዚ ምስ መንእሰያት መዘንኦም ኣብ ታሕቲ ዘርእዮ ዘለኹ ምስኦም ክትዋጋእ ኣለካ። እቲ መጻሕፍቲ ኢልካ ደቀ የንብቡ እንድዮም ዘሎ፣ የንብቡ እኳ። ሕጂ ካብ ሙቪታት ገለ እኮ፣ ውይ፣ ወደ የንብብ ኣሎ ኢልካ ትሓስቦ፣ ምስ መጻሕፍቲ እውን ዘለዎ ነገር ግዕዘይ ዘለዎ፣ ምስኦም ኩሎም ኧረ ብዙሕ እዩ። ክስእሎ ስለ ዘይክእል ጥራይ እየ ገዲፈዮ። ምስኦም ኩሎም ናይ ውግእ ግዜ ኢና ከነሕልፍ። እቲ ዓንተቦይ ኣብ ደገ ዝኾነ፣ እዚኣ ታሕቲ ትረኣየኩም ዶ ትኸውን? እታ ታሕቲ ዘላ ጫማ ይረኣየኩም? ድሕሪት ዘለኹም ይረኣየኩም? እታ ጫማ ንዓይ ብዙሕ ነገር እያ ትነግረኒ። እቲ ጸጸር ኣብ ደገ ክኸውን ከሎ በይኑ እዩ፣ እቲ ጸጸር ኣብ ውሽጢ ጫማኻ ክኸውን ከሎ በይኑ እዩ። ድሕሪ ተረዲእኹም እዚኣ። ምናልባት እቲ ጸጸር ተን ኣርባዕተ ካብተን ድበልናየን ሎሚ እንዛረበለን ኣብ ቤትካ ምስ ኣተወ፣ ሃይና ኢና ንብል ዘለና። እቲ ጥንሲ ንበል ጓልካ እንድሕር ጠኒሰ ኢላትካ፣ ኦ፣ እቲ ጸጸር። እንድሕር እቲ ወዲ ኢልካ ድወለድካዮ ወድኻ ገለ ዕድመ በጺሑ፣ ኣነ ድሕሪ ሕጂ ወዲ ኮንኩን እንተኢሉካ፣ ደቂ ኣመንቲ፣ እዚ ሰብ እዚ ከምኡ ዓይነት ጸገም ናይ ጥዕና፣ ናይ ጸቕጢ ክመጽኦ ከሎ፣ ሽዑ እዩ ኣጆኻ ክበሃል ዝያዳ ዝግባእ። ህዝብና ቁሩብ ጸገምና ኣብ ኮሚኒኬሽን ጸገም ኣሎና። ንገለ ሰባት ኢንተርቪው ገይረ ነይረ። ኣብ ሓዘን ግዜ ሓዘን ክበጽሓካ መጺኡ ዝጎድኣካ ብዙሕ እዩ። ዘይግቡእ ዝዛረብ ብዙሕ እዩ። ክንዲ እቲ እሾኽ፣ እቲ ጸጸር ኣብ ውሽጢ ጫማኻ ኮይኑ ሒሙካ ከሎ ንስኻ ትሳቐ ከለኻስ ዘጸናንዓካ ደምሎ መሲልዎ ዝጎድእ ብዙሕ እዩ። መን ምሃበ፣ መን ምሃበ ናይ ሓቂ ከምዚ ተረዲኡና፣ እቲ ጥበብ ሃልዩና፣ ኣጆኻ ክብል እሞ ነቲ ሓዊ፣ ነቲ ሓፍቲ ከጸናንዕ ዝኽእል፣ ንዕኡ ኣነ ቃሕ ድበለኒ ዘይኮነስ፣ ነቲ ሓዊ ስርሑ ዝሰርሕ፣ ምስ ኣምላኽ ተሰማሚዐ ብጥበብ ዝገብሮ ክኸውን። ናይ ውግእ ግዜ ኣሎና። ብጣዕሚ ዝወግእ እሾኽ ወይ ጸጸር ኣሎ። ጸጸርና ኣብ ውሽጥና ኮይኑ ንሳቐ ሰባት እንተ ደኣ ኣለና፣ ኣሕዋተየ፣ ሓደ ነገር ክብል ደሊ፣ እቲ ኩሉ ዝኽእል ኣሎ ምሳኻ። ምናልባት ከይትዛረበሉ፣ ምስ ሰብ ከይትዛረበሉ ዝኸብደካ ከቢድ ከቢድ መከራ እዩ ናይ ቆልዓ። ምስ መን ኢኻ እሞ ክትዛረብ ድብለካ? ከይትዛረብ ህዝቢ እውን ኣይጠቕመካን እዩ። ግን ምናልባት ኣጆና ማዕበል ኣሎ። እዚ ማዕበል እዚ ንዓኻ ጥራይ ኣይኮነን፣ ኣብ ኩሉ ቤት ማዕበል ኣሎ። ይፈላለ እምበር ብደቅና ማዕበል ኣሎና። ናይ ሓላፍነት ናይ ወላዲ ድማ ክሳብ 18 ኣይኮነን። ክሳብ 18 እወ ግድን 100 ካብ 100 ሓላፍነት ኣለካ ማለት እየ። እንታይ ማለት እየ? 100 ካብ 100 እውን ኣይኮነን 18 ክበጽሕ ከሎ። ኣብ ትሕቴኻ ኮይኖም ሲ ሓላፍነት ኣሎካ። ምስ ዓበዩ እውን ተመርዕዮም ወሊዶም ኣብ ላዕሊ እውን ድሓር ወላዲ ምዃንካ ኣይተርፍን እዩ። ኮይኑ ግን ወላ ኣብ ትሕቲ 18 ከለዉ እንድዒ ብድሆ ደይብሉ ወላዲ ክህሉ ይኽእል እዩ። ንበኸየሉ ንጽልየሉ ጉዳይ መሊኡ እዩ። ሓቀይ? በይንና ኣይኮንናን። ካልኣይ፣ ሓደ ግዜ ጽቡቕ ተኺልና፣ ጽቡቕ እናዕበኻ፣ መጺጽ ክፈሪ ይኽእል እዩ። እዚ ኩሉ ጠቕላላ ናትካ ጌጋ ወይ ናይ ኣተዓባብያኻ ጌጋ ማለት ኣይኮነን። እዚ ካብ ውሽጢ ልበይ ተረዲኡ እንደሎ ነገር እዩ። ትኽክል ስለ ዘየዕበኻ ኢሉ ኢዱ ከዋጣውጠልካ ሰብ እውን ኣይትፍቀድ። ኣይነዋጣውጥ፣ ኣይኮነን። ሰብ ኩሉ ነፃ እዩ። ኣብ ገለ ዕድመ ምስ በፅሑ ናይ ባዕሎም ነገር ኣለዎም። ሓንቲ ስእሊ ከርእየኩም እየ። እዚኣ ስእሊ እዚኣ ትርእይዋ ዘለኹም ኣሕዋተየ፣ ሓንቲ ህንፃ እያ። ሓንቲ ህንፃ ክትሃንፃ ክንደይ ይወስደልካ? ክትሃንፃ ነዚኣ ምናልባት ዓመት ወሲዱ ኣሎ። ክንደይ ሰራሕተኛታት ገይሮማ፣ ክንደይ ሰራሕተኛታት ኣብኡ ተዋፊሮም፣ ኩሎም ተዋፊሮም ገንዘቦምን ግዜኦምን ኣፍሲሶም ሓደ ዋና ኣለዋ ነዚኣ ተሰሪሓ። ምናልባት ኣብ ኮርፐስ ክሪስቲ ሓንቲ ሆቴል ነይራ፣ ተሰሪሓ ተሰሪሓ ጽቡቕ ኣይነበረትን፣ ክትፈርስ ነይርዋ። ከምዚ ግን ከፍርሱ እንተ ደኣ ኮይኖም፣ ከተፍርስ እንተ ደኣ ኮይንካ ግን ትፈልጡ ዲኹም? እተን መፍረስቲ፣ እቲ ቦምብ ድኾን ነገር ኣብቲኣ ገብርዋ እሞ ኣብ ዩቱብ ወላ ኣቲኹም ረኣይዎ፣ ይቆጽሩ። 1፣ ኖ፣ ኖ፣ from 7 እዮም ጅምሩ። 7፣ 6፣ 5 ገለ መለ ኢሎም 1 ምስ በጽሐት ኩላ ትፈርስ። እዚ ኩሉ ተቓሊስካ ዝነደቕካዮ፣ እዚ ኩሉ ብብዙሕ ኮይንካ ዝሃነጽካዮ፣ ኣብ ቤተ ክርስቲያን፣ ኣብ ቤትካ ገለ መለ ብሓንሳብ ክፈርስ ይኽእል። ሓደ ከፍርሶ ይኽእል። ስለዚ መጺጽ ዝተፈረየ ሲ ናትካ ጥራይ ጌጋ ኣይኮነን። ብድሕሪት ኮይኖም መርዚ ዝተኽሉ ሰባት ኣለውና። ካልእ ሎም መዓልቲ ክንሪኦ እንደሊ፣ ክንገብሮ እንኽእሎ እንታይ እዩ? እቲ ክንገብሮ ዘይንኽእሎ ዘይኮነስ፣ ክንገብሮ እንኽእሎ ነገር ግን ካብ ንእሽተይ ጀሚርናስ እንታይ ንግበር ዝብል ኢና ክንርኢ። ኣብ መወዳእታ ድማ ጽባሕ እናበልና ካብ ምግባር ኣይንደንጉ። ሓንቲ ኣላታ፣ ሓንቲ መወዳእታ ኩሉ ክሓልፍ ምዃኑ ኣይትዘንጋዕ። ኩሉ፣ ኩሉ፣ ኩሉ ክሓልፍ እዩ። እግዚኣብሔር ይመስገን። እምበኣር ናብቲ ትምህርተይ ቅልጥፍ እየ ዘለኹ፣ እናኸድና ሎሚ ሓንቲ ጥቕሲ ካብ ቃል ኣምላኽ ከንብብ ደስ ይብለኒ። ሰለስተ ሰባት እዮም ናብ ኣብርሃም መጺኦም። ቅድሚ ገለ ሰሙን ይኸውን ብዛዕባኡ ተዛሪበ ነይረ። ጋሻ መሲልዎም ተቐበልዎም። ሰብ መሲልዎም እዮም ተቐቢልዎም ኣብርሃም። እሞ ተጓዩ፣ ሳራ ንዕስ ክጉየይ ምግቢ ግበሪ ገለ ኢሉ በቃ ምግቢ ሰሪሑ። ድሕሪቶም ሰለስተ ሰባት ግን ስራሕ ነይርዎም። ምሳይ እንድሕር ፈቓደኛታት ኮይንኩም ዓው ኢልና ነንብቦ። ሓደ፣ ክልተ፣ ሰለስተ። ኣብርሃምሲ ዓብይን ብርቱዕ ህዝብን ክኸውን እዩ። ረእይዎ እሞ ከም ብሓድሽ። ኣብርሃምሲ ዓብይን ብርቱዕ ህዝብን ክኸውን እዩ። ህዝብታት ኩላ ምድሪ ድማ ብኡ ክባረኹ እዮም። እግዚኣብሔር ከኣ እቲ ብዛዕባ ኣብርሃም እተዛረቦ ከምጽኣሉ፣ ንሱ ድማ ብድሕሪኡ እውን ንቤቱን ንደቁን መገዲ እግዚኣብሔር ክሕልውን ጽድቅን ፍርድን ከኣ ክገብሩን ምእንቲ ክእዝዞም ፈለጥክዎ በለ። እዚ መልእኽቲ እዚ ዓብዪ መልእኽቲ እዩ፣ ንኣብርሃም ጥራይ ግን ኣይኮነን። ነቶም ዘርኢ ኣብርሃም እዚ ሓቂ ናቶም ሓቂ ዓብዪ ዝተነግረልና ብስራት እዩ ንዓና። እንታይ ክኸውን እዩ ዝብል ዘሎ? ዓብዪ ህዝቢ ክገብሮ እየ ኢሉ ንኣብርሃም፣ ገይርዎ ድማ። እግዚኣብሔር ይባረኽ። እግዚኣብሔር ዝበሎ ይገብሮ እዩ። ዓብዪ ህዝቢ ክኸውን እዩ፣ ንሱ ጥራይ ንዑ ግን ጥራይ ኣይኮነን። ካልኦት ኩሎም ድማ በዓል መን ህዝብታት ኩላ ምድሪ ድማ ብኡ ክባረኹ እዮም። ድሓር እዚ ነገር እዚ ምስ ኮነ ኢሉ እቲ ንኣብርሃም ኢሉ እግዚኣብሔር መጀመርያ እተዛረቦ ምእንቲ ክፍጽም፣ ምእንቲ ከምጽኣሉ፣ ንዑ ጥራይ ደይኮነስ ንቤቱ፣ ንደቁ፣ ንኹሎም እቶም ደቁ ዘርኡ ማለት እኮ እዩ ዝዛረብ ዘሎ። መገዲ እግዚኣብሔር ክሕልዉ ድሓርከ ፍርድን ጽድቅን ምእንቲ ክገብሩ፣ ስለዚ ንዖም ጥራይ ደይኮነስ ፍርድን ጽድቅን ድማ እናገበሩ ንኻልኦት ክናብሩ ምእንቲ ነዚ እዩ እግዚኣብሔር ፈለጥክዎ ዝብል ዘሎ። እዚ ፕሮሚስ እዚ፣ እዚ ቃል ተስፋ ናትካ እዩ። ኣብ ዘዳግም ሙሉእ ከተጽንዕ ከለኻ ከምዚ እዩ ዝብል፣ ንስኻ ብመገደይ እንተ ደኣ ኸይድካ ቤትካ ደቅኻ ክባረኹ እዮም። ኣሜን ድዩ ኣይኮነን? ከም ብሓድሽ ድዩ ኣይኮነን? እዩ። ስለዚ ደቂ ተስፋ ኢና። እሞ እንታይ ደኣ ኢና ንዛረብ ዘለና? ግን ብድሆታት ኣሎ። ከመይ ጌርና ንሓልፎ? እዚአን ክልቲአን እያ ሚዛን ክርኢ ደልየ ዘለኹ ካብ ቃል ኣምላኽ። እዚ እግዚኣብሔር እዚ፣ እዚ ደይጨንቆ ኣምላኽ ቁሩብ ትሕት ኢልካ እቲ ንኣብርሃም ዝበሎ ተስፋ ሒዙ ክኸይድ ከሎ፣ ንምሳሌ ምስ ሙሴ ክንሪኦ ከለና እግዚኣብሔር ኣይጨንቆን እዩ። ጠጠው ኢሉ ኣብ ሓደ ቦታ ባሕሪ ኤርትራ ኣብዚ ጠጠው ኢሉ ኣሎ፣ ብድሕሪት ጸላኢ መጺኡ ኣሎ። እግዚኣብሔር ሰብ ይደሊ እዩ። ግን ክሰርሕ ከሎ ግን እግዚኣብሔር እቲ ቃል ተስፋ ክፍጽም ከሎ ግና ሰብ የድልዮ እዩ። እግዚኣብሔር ንሰብ ይደሊ እዩ። ናይ ሙሴ ግደ ነይሩ። እንታይ ጠጠው ኢልካ ኣለኻ? ኣብ ኢድካ እንታይ ኣሎ? ኢሉ እግዚኣብሔር። ድሕሪ ቁሩብ ከይዶም ሰብ ኩሉ ጸሚኡ ማይ፣ ሕጂ ኸ ኢሉ፣ ንለካ እንዶ ከውሒ፣ ካብ ከውሒ ተዛረቦ ነዚ ከውሒ። እግዚኣብሔር እንታይ ይደሊ ዘሎ? ሰብ ይደሊ እዩ። ስሕዙለይ እዚኣ። እቲ ቃል ተስፋ ኣሎ፣ ኣሎ። እግዚኣብሔር ይባረኽ። ግን እቲ ምስኡ ዝጸንዕ ምስ እግዚኣብሔር ኮይኑ ዝዓይኻ እግዚኣብሔር ይደሊ እዩ። ከምዚ ንእግዚኣብሔር ክንሕግዞ ከይመስለኩም። ገለ ሰባት ንእግዚኣብሔር ብሓግዞ እዩ። እግዚኣብሔር ኣይሕገዝን እዩ። እግዚኣብሔር ኣምላኽ ኣይሕገዝን እዩ። ግና መሳርሕቲ ይደሊ እዩ። ብሰብ ክጥቀም ግን ይደሊ እዩ። ዓቕሚ ስለ ዝሳነ ኣይኮነን። ድሓር ኣብዚ እውን ማይ ከውሒስ ነቲ ከውሒ ተዛረቦ እሞ እዚኦም ኩሎም ሚልዮን ዝኣኽሉስ ካብ ከውሒ፣ ከውሒ ማለት ከውሒ ንቑፅ ደረቕ ዝኾነ ነገር፣ ካብዚ ማይ ክወፅእ ሕሰቦ እሞ ካብዚ ውፁ፣ ካብዚ ውፅኡ ሲ ንሚልዮናት ሰባት ዕለት ዕለት ከስትዮም ዝኽእል ንዖምን ንኸብቶምን እግዚኣብሔር ካብ ከውሒ እዩ ማይ ኣውፅኡ። ምክንያቱ ኣይጨንቆን እዩ። ግን መሳርሕቲ ምስኡ ዝሰርሕ እግዚኣብሔር ይደሊ እዩ። እዚኣ ጥቕሲ ብጌጋ ትዝረብ ጥቕሲ ኣላ። እዚኣ ጥቕሲ እዚኣ ክንትንክፋ ደሊ ኣለኹ። እዚኣ ጥቕሲ እዛ ኩሉ ደሓን እዩ ትብል ብመዝሙር ብዙሕ ኣላ። ኩሉ ደሓን እዩ። እዚኣ፣ እታ ሰበይቲ ውላድ እዩ ሞይትዋ። ኩልና ንፈልጦ ኢና። ንሰብኣያ እውን ኣድጊ ገለ መለ፣ እንታይ ደሓን ድዩ ኢልዋ? ደሓን። ኣብ መገዲ ንዝረኸበቶ ወላ እቲ ገሓዚ ክረኽባ ከሎ ከመይ ኢላቶ? ኩሉ ደሓን። ኩሉ ደሓን ማለት ውላደይ ኣይሞተን ኣይኮነትን ትብል ዘላ። ዲናያል ኣይኮነን፣ ምኽሓድ ኣይኮነን እቲ ጉዳይ። እምነት ግን እዚ እዩ። ሞይቱ ከም ዘሎ ኣምን እየ፣ ምሳኹም ግን ዝዛረብ ነገር የብለይን፣ ምስቲ ዝዛረቦ ግን ክዛረብ እየ እዩ። ከምዚ ሸፋፊንካ ከምዚ ኣይ፣ ክነግረኩም ኣነ ባዕለይ ዝፈልጦ ታሪኽ። ሓደ ባዕሉ ክምስክሮ ይኸውን፣ ሓደ መዓልቲ ኢንተርቪው ክትገብረኒ ኢሉኒ ኣሎ ሓደ ፓስተር። ሕማም ሽኮር ሒዝዎ ኣብ ኣፍ ሞት በፂሑ ሲ ነዚ ሕማም ሽኮር እዚ ኣይቅበሎን እየ ኢለስ ኣብየዮ እዩ። ሊትራሊ ሞት ክበፅሕ ከሎ ከምዚ ኣጊሩ ውፅኡ ንእግዚኣብሔር መድሃኒት ክወስድ ኣለኒ ኣለካ። ምኽሓድ ስቕ ኢልካ ኣነ ሓመምኩን፣ ኣነ ከምዚ ኮንኩን፣ ወደቀይ ከምዚ ይኮኑን ምባል ኣይኮነን። It's not denial፣ ምኽሓድ ኣይኮነን። ግን እቲ ዘይጨንቆ ኣምላኽ ግን ኣምኖ እየ። እዚ ከምዚ ኣሎ፣ ውላደይ ሞይቱ ኣሎ፣ ግን ኣምኖ እየ ብኤልሳዕ ገይሩ ከተስኣለይ እዩ። እዚ እምነት። ካልአይቲ ቁርብ ጌጋ ድኾነት ትዝረብ ጥቕሲ ክነግረኩም እየ። ተጠንቂቐ እየ ክዛረባ። ኢዮብ ኣብ ምዕራፍ 3 እንታይ ከም ዝበለ፣ እዚ ጸገም ምስ በጽሖ፣ እቲ ዝፈራሕክዎ መጺኡኒ ስለ ዝበለ ገለ ሰባት ከምዚ ይብሉ፣ ከምቲ ኢልካ ኣይትዛረብ፣ እቲ ዝፈራሕክዎ ኣየ ክወርደካ እዩ። ወይ ከምኡ እንተድኸውን ኩላትና ምጠፋእና ነርና፣ ንሕናን ደቅናን ኩላትና ፈራሕቲ ኢና ኣብዚ። ምክንያቱ ደቀይ ጠፊኦም ድዮም፣ ደቀይ ሞይቶም ድዮም ኢና ንብል። ሓቂ ኣይኮንኩን? ስለ ዝፈራሕክዎ መጺኡኒ ይኮነን ኢሉ ኢዮብ። ነቲ ዝሓሰብክዎ፣ ነቲ ዝፈራሕክዎ፣ I was suspecting፣ እዚ ክመጽእ እፈልጥ ነይረ ድበሎ ነገር ግን ኣጋጢምዎ። ስለዚ ንኻልእ ከምዚ ሕማቕ ዘረባ ኣይትዛረብ፣ ከምዚ እዚ ናይ ጥንቆላ ነገር እዩ። ካብ ኣፍካ ጽቡቕ ጥራይ ኣውፅእ ገለ መለ። እዞም ቻይኒዝ ከምኡ እዮም ድብሉ ይብሉኒ። ኣነ በቃ ጽቡቕ ጥራይ ተዛረብ፣ ጽቡቕ ሕሰብ። እዚ ኣይኮነን ናይ እግዚኣብሔር ኣምላኽ። ነቲ ዘሎ ሓቂ፣ ነቲ ዘሎ ትቕበሎ። ደቅኻ እንድሕር ገለ ኣለዉ፣ እዚ ትቕበሎ። እቲ ዘይጨንቆ እግዚኣብሔር ከዓ ካብዚ ከውፅኣለይ እዩ ንብል። ኣይኮኑን ገለ መለ ኣይኮንኩ ወይ ድማ ስለ ዝፈርሕ ኣይትሕሰቦ፣ ከምኡ ኢልኪ ትሕሰብ እዮ፣ ከምኡ ከይወርደና፣ ከምኡ ዝበሃል ነገር ኣብ መፅሓፍ ቅዱስ የለን። እንተዝኸውን ኩላትና ምጠፋእና ነርና። እዛ ሰበይቲ ድሓን ድበለት ትሒዳቶ ኣይኮነትን። እግዚኣብሔር ግን ምስኡ ዝሰርሕ ሰብ የድልዮ። ሓንቲ ድፈትዋ ጥቕሲ እዚኣ እያ። ሶሪ፣ እቲ ኤልሻዳይ ዝኾነ ጎይታ መፅዩ። እዚኣ ናይ መወዳእታ ጥቕስና። ድሓር ከምዚ ኢላቶ ማርታ፣ "ጎይታ ራብዕቲ ኮይኑ፣ ራብዕቲ ገይሩ እዩ፣ እንታይ ፈጺሙ፣ እዚኣ ፈጺሙ፣ ፈጺሙ ጨንዩ" ኢላቶ። "እወ፣ ሽዑ እንዴ ደኣ ንስራሕ ይጅምር" ኢልዋ። ቅድሚ ምሟቱ ሒምዎ ከሎ እዩ ተጸዊዑ ጎይታ። And he knew. ኣይከይድነ ኢሉ። ናይ ገሌና ደቅና ምናልባት እቲ ዝጨነወ ኣይጨኑን እዩ ጎይታ። እቲ ተስፋ ዘይብሉ፣ እቲ ዝሞተ ንኣልኣዛር ዘትስእ ኣምላኽ ኣምላኽካ እዩ፣ ኣምላኸ እዩ፣ ኣምላኽኪ እዩ። ከም ብሓድሽ ኣምላኽና እዩ። እዚአን ስእልታት ብዙሕ እየን ዝዛረባኒ፣ ስለዚ ናብኡ ክኣቱ እየ ናብቲ ሓሳብ። ብዛዕባ ናሽናል ጂኦግራፊ ርኤ። ኣነ ናይ ስፖርት ግዲ የብለይን፣ ናይ ዜና ግዲ የብለይን፣ ዝፈልጦ ነገር የለን ብዛዕባ ዜናን ስፖርትን ወላ ገለ። ቲቪ ርእኒ ክርኢ እንተኮይነ ሕጂ ሕጂ ግን እንታይ ክርኢ ደስ ይብለኒ? ናይ ሓንቲ ደቂቕ እዚ ናይ እንስሳታት ይሕዝኑኒ፣ በቲ ክባልዑ ከለዉ በቲ ከዓ ሪኦም። እንታይ ኮንካ ኢኻ ትሪኦ ይብል ንነብሰይ፣ እንታይ ክትገብረልካ እዩ ትስቕ እንደበልቦ ግን ፈትዎ ክሪኦ። እዘን ኣዴታት፣ እዞም ኣቦታት ንሓደ ቆልዓ ደለዎም ከመይ ከም ዝተሓጋገዙ ክርኢ ከለኹ እዚ ውሽጠይ ዝስማዕ ንሓጎስ ክነግረኩም ኣይኽእልን። ሕጂ ቅንፍዝ እንድየን፣ ሰለስተ ቅንፍዝ ኮይነንሲ ሓንቲ ቆልዓ ቅንፍዝ ኣላ። ሕጂ ኣንበሳ እዩ ነቲ ቅንፍዝ ደልይዎ፣ ነታ ንእሽተይ ደልይዋ። ንዓ ክመፅእ ከሎ ከመይ ገይሮም እናኸበቡ ከም ደስግርዋ፣ በቃ እናተዋግኣ ሃዲመንኦ። ሰለስተ ቅንፍዝ። ኣነ ሕጂ ብቅድሚ ሰለስተ መዓልቲ ረኣኹ። እዚኣ ትገርመኒ እያ፣ እዚኣ ስእሊ ትረኣየኩም እንተ ደኣ ኣላ። እዚ ሓርማዝ እዚ ንእሽተይ ቆልዓ ውሒጥዎ እዩ ትሓርገጽ። ግን ኣይውሕጦን እዩ፣ ኣይንኽሱ፣ ኣይውድኦን እዩ። ረጊጽ ኣውፅኣቶ፣ እግዚኣብሔር ይባረክ። ኣነ እዚ እዩ ናትና መንፈሳዊ ህይወት ዝርድኣኒ። ኣይተዋሕጡን። ኣይተዋሕጡን። ኣለዉ ድዮም ኣብ ኣፉ ኣለዉ? ኣይተዋሕጡን። ዲናይ ክንገብሮ ኢለ ይኮንኩን። I'm saying this ተረዲኡኒ። እወ ኣትዮም ኣለዉ። እወ ገለ ገለ ጸገም ኣሎ። ብዙሕ ነገር ኣሎ። ግና ብጸሎት ኣብ ልዕሊ እቲ ዝዋጋካ ጸሎት የስልጥ እዩ። ጸሎት ይሰርሕ እዩ። ኣብ ልዕሊኡ ጠጠው ኢልካ ረጊጽካዮ፣ ትድረግጾ ረጊጽካ ከውፅእ ይኽእል እዩ። ግን ምስ ጸሎት ግን ተዓሚትና ይንዘውር። ማኪና ክንዝውር ከለና ጸሊና ኮይና ንኸይድ። ዓይንና ተዓሚትና ንጽሊ፣ ክንዝውር ከለና ግና ዓይንና ከፊትና ንኸይድ። ከም ብሓጂ ጸሎት ብጣዕሚ እዩ ድጽለ። ከም ህዝብና ስለ ደቁ ድጽሊ ኣነ ርየ ይፈልጥኒ። ግና ክንገብሮ ዘለና፣ ክንዝውር ከለና ግና ክንገብሮ ዘለና ስራሕ ግን ኣሎና። እዚአን ክልተ ነገር ከይንስሕተን። እምበኣር ናብቲ ዘረባ ንኸይድ። ሰለስተ ዓይነት ስቴጅስ እዩ ዘሎ። ሰለስተ ስቴጅስ፣ ፕሮኣክቲቭ፣ ኣክቲቭ ኤንድ ሪኣክቲቭ ይብል ብእንግሊሽ። እቲ ሓደ ከይኮነ ከሎ ኣቐዲምካ ኢኻ ትዳለወሉ፣ እቲ ፕሮኣክቲቭ። እቲ ኣክቲቭ ልክዕ እናኾነ ከሎ ኢኻ ትዳለወሉ። እቲ ሪኣክቲቭ ግን ምስ ኮነ ኢኻ ትዳለወሉ። እዚኣ ስእሊ ፕሮኣክቲቭ ድዩ ኣክቲቭ ድዩ ሪኣክቲቭ? ሓግዙኒ ባ። እዚ ሪኣክቲቭ እዩ፣ ነገሩ ኮይንዎ። ፕሮኣክቲቭ ክኸውን ከሎ ግን ኣብ ገዛ ዜና ሰሚዑ፣ ሀሪኬን ይመፅእ ኣሎ፣ ገዛኻ ኮፍ በል ኢሎምዎ ኮፍ ዝበለ እዩ። ኣቐዲምና ውሕጅ ከይመፀ መገዲ ውሕጅ ንፅረግ ዝብል ብዛዕባ ዘና ኣርባዕተ ነጥብታት ደቅና ኣብኡ ከይበፅሑ ከለዉ ክንገብሮ ዝግባአና ነገር ኣሎ። ሕጂ ናብተን ነጥብታት እምበኣር ክንኣቱ ኢና። ሕጂ ናብቲ ትምህርተይ ይኣቱ ኣለኹ ብስርዓት። ደረጃታት ኣሎ። ኣበይ ናይ ደረጃ በፂሖም ደቅኻ? ንዝኾነ ነገር ደረጃታት ኣለዉ። በዚ ዘሎ ፃዕዳ እዩ፣ በቲ ዘሎ ጸሊም ግብ ዝበለ እዩ። ካበይ ይጅምር? ካብ ጻዕዳ እዩ ዝጅምር። ጻዕዳ ይጸንሕ፣ ብጻዕዳ እዩ ዝጅምር። እናኸድካ እናኸድካ ገለ ነገር እናኣተወ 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 ግን ኣብ ጸሊም ይበጽሕ። እቲ መጀመርያ ኣብዚ ጻዕዳ ከሎ እዚ ነገራት ዝበልናዮ ብዛዕባ እዚ ኣርባዕተ ይጸልእዎ ደቅና ንበል። ንሕና ንጸልኦ ማለት እንታይ ማለት እየ? ብዛዕባ እንታይ ንዛረብ ነርና? እተን ኣርባዕተ ሒዝኩመን ኣለኹም ሓቀይ? ብዛዕባ ጥንሲ ምስዳድ ክባል፣ ውይ፣ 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 ብዛዕባ ስጋዊ ርክብ ክባል፣ ኖ፣ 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 ኣነ ናይ ጎይታ እየ ኢሎም ይሓስቡ። እቲ መጀመርያ ጻዕዳ እዩ ሽዑ። ብዛዕባ ንምሳሌ ወዲ ንወዲ ክሰዓዓሙ፣ ኖ፣ ኖ፣ ጸልእዎ ኣብቲ መጀመርያ። እቲ ደኣተወ ግን ድሓር እናኣተወ፣ እንዳኣተወ፣ እንዳኣተወ ይኸይድ፣ እናጸለመ፣ እናጸለመ ይኸይድ። ድሓር እቲ ትጸልኦ ዝነበርካ ከም ገለ ሰባት ምናልባት እንዳነገሩኻ፣ እንዳነገሩኻ፣ እንዳነገሩኻ ክትሓስበሉ ትጅምር። ኣብ ውሽጥኻ "ኢትስ ኦኬ" ክትብል ትጅምር። ንኹሉ እቲ ደሓን እዩ እዚ ክትብለሉ ጽናሕካ ንባዕልኻ ሽዑ ድሕሪ ምሕሳብካ ሓንቲ ፈላሚት ናይ መጀመርታ ትፍትና ኣላ። ምክንያቱ ጦቕ ስለ ዘበለካ ክኸውን ይኽእል፣ ንዖም ክትመስል ኢልካ ትኸውን፣ ብገለ ግን ትኣትዎ። ሓቂ ክንዛረብ እንዲና ኢንተርቪው ገይረዮ ነይረ፣ ፓስተር ነብየ ዝበሃል፣ ድሕር ፈሊጠዮ ገይረዮ። ምክንያቱ ሓቂ ዝዛረብ ንኹሉ ፈቲነዮ ኢሉ። ክፍትን ከለኹ ፈትየዮ ኣይኮንኩን ፈቲነዮ ኢሉ። ናይ ዳላስ ፓስተር እዩ፣ ናይ መንእሰያት። ምእንቲ ምስ ካልኦት ክኸውን ክቕበሉኒ ምእንቲ ግን ክፍትኖ ነይሩኒ ኢሉ። ስለዚ ምእንቲ ካልኦት ክቕበልዎ ኢሎም ጦቕ ስለ ዘብሉኻ ወይ ስለ ዝርብሹኻ ገለ ተኣቱ። ፈላሚት እያ። ፈላሚት ምስ ጀመርካ እያ፣ ድሕሪኣ ግን ትቕጽል፣ ትቕጽላ። ድሕሪኡ ምድግጋም ይጅምር። ሽዑ እዩ ናብ ወልፊ ዝኣቱ። ስለዚ ኣበይ ከለር ኣለና? እዚኣ ከይትርስዕዋ። እዚአን ደረጃታት ኣብቲ ሆምወርክና ድሓር ክንዛረብ ከለና እዚኣ ወሳኒት እያ። እምበኣር ብዛዕባ እዚ ካብ በልና፣ ኣብቲ መወዳእታ እቲ ወልፊ ዝበሃል ክትበጽሕ ከለኻ ናብኡ ደብጽሓካ ሓያል እዩ፣ ግን ቀስ እንዳበለ ከይተረዳእካ ኸኣ እዩ ከም ውሕጅ ዝወስደካ። ከምዚ ኣብ ሕማቕ ጨና ዘለዎ ቦታ ክትኣቱ ከለኻ፣ እምበኣር ብዛዕባ እዚኣ ቅድም ክዛረብ፣ ብዛዕባ ሕማቕ ጨና ቅድም ምዝራበይ፣ ንደቅና ገና ነገር ከይበጽሑ ከለዉ ኣነ ከም ዳንኤል ዝርዳእኒ ንደቀይ ክጠራጠሮም ይሕሸኒ፣ ደቀይ ከምዚ ኣይገብሩን እዮም ካብ ክብል ክደግማ እየ፣ ክደግማ እየ። ደቀይ ምናልባት ኣብዚ ነገር እዚ ኣትው ዶ ኣለዉ፣ ደቀይ ከምዚ ኣይገብሩን እዮም እዩ ዝብል ብዙሕ ወላዲ። ኣብ ኣያ ድማ ንጋገ ዘሎና። ወደይ፣ ረዩ፣ ኣብዚ ጻዕዳ ከሎ ገና ከመይ ገይረ ኣብኡ የቐምጠሉ፣ ካልእ ሰብ ከይዘርኣሉ፣ ኣነ እቲ ትኽክል ነገር ወዲ እንተ ደኣ ኮይኑ ወዲ ከም ምዃኑ፣ ብዛዕባ ድራግን ገለን ሓሽሽ ዕፀ ፋርስ እንታይ ምዃኑ፣ እታ ዕድመ ግን ክትፈልጥ ኣሎካ። ኣበያ ቅድሚ ካልኦት ምዝርኦም ደብሎም። ግን ኣብ ገለ ዕድመ እንድሕር በጺሖም ከይነገርካዮም፣ "ኣይ፣ ኣነ ኣምኖ እየ ንወደይ።" ንወድኻ እንድሕር ተኣምኖ ኮይንካ ጽባሕ ከሰንብደካ እዩ። ርኢኻዮ ዘይትፈልጥ ነገር ኣብ ገዛኻ ክትርኢ ኢኻ። ስለ ትጠራጠሮም ድሓር ምጥርጣር ገለ ቆልዑ ከምዚ ይብሉኻ እዮም። ደቅና ከምዚ ይብሉ እዮም። "ኣይትኣምነንን ዲኻ?" ይብሉ። "ኣንታ ሓወይ፣ ኣንታ ወደይ" ይብሎም። ንዓይ ከማን ኣይኣምንኒ ነብሰይ። ኣነ ካብ ሰይጣን ንላዕሊ ዘፍርሓኒ ዳንኤል ተስፋ እዩ። ስለዚ ንርእሰይ ከማን ምእማን ይኸብደኒ። ኣካውንተብል ክትከውን ኣድላይ እዩ ኢለ ደቂ ክትነግሮም ከመይ በረኸት እዩ። ክትጠራጠሮም ይሓይሽ። ደሓር ድማ ትርእዮም። እቲ ዓንተቦይ ምዝዋር ዓይንትኻ ከፊትካ ድበልኩኻ። ኣብ በበይኑ ቦታ ረኣዮም። ገለ ነገር ኣቐሚጦም ከይህሉ ረኣዮም። ቸክ ግበር። ኣትን ኣሕዋተይ፣ ደቂ ኣንስትዮ እኳ ይሕሻ። ክመፁ ከለዉ፣ ካብ ደገ ክኣትዉ ከለዉ እንታይ ይጨኑ? እንታይ ይመስል ኣሎ ገጹ? እንታይ ይገብር ኣብ መደቀሲኡ? እንታይ ይመስል? ይስንብድ ዶ ኣሎ? ብዙሕ ነገር እንድሕር ቆላሕ ኢልካ ዓንተቦይ ድበልክዋ ክንሰግሮ ክንረግጾ ኢና። ድሕሪኡ ግና ዓይንትና ከፊትና ኸዓ ክንርኢ ኢና። ክንጠራጥሮም እዩ ዝሕሸና። ንሶም በዚ ክሓልፉ ከለዉ ግን እቲ ሕማቕ ጨና ከምቲ ትለምዶ እንዳለመድካዮ ደይጨንወካ ንዕኦም ከምኡ እናኾኖም እዩ ዝኸይድ። እቲ ንውሽጢ ደኣቱ ደሎ ዝያዳ ጨና እናገደፎ እናለመዶ ጽቡቕ እናኾኖ እዩ ዝኸይድ። እዚኣ እየ ክደግማ ደሊ። ንሪኦ ኣለና ንጸልማት ይኣቱ ኣሎ፣ ኣብ ሓንጎሉ ግን ኖርማል እዩ ንዕኡ። እዚኣ ነቶም መንእሰያት ደቅና ካብተን ደርእየን ስእልታት እያ። ንንቁርዖብ እንድሕር ክትጠብሶ ደሊኻ ኣብ ውዑይ ማይ እንድሕር እቲኻዮ ዝል ኢሉ እዩ ድወፅእ። ምክንያቱ ኣብ ሰለፉ ደሎ ሓይሊ ብርቱዕ እዩ፣ ቀልጢፉ እዩ። ንእሽተይ ነድድ ሓንቲ ይኸውን። ከተንድዶ ጽቡቅ ጌርካ ክትጠብሶ ተደሊኻ ቀስ ጌርካ ኢኻ ተውዕያ። ንእሽተይ ከተውዕየሉ ከለኻ ንሱ ይፈልጥ እዩ። ሕጂ እዚ እንታይ ኢልዎ? እቲ ሓደ እንታይ ኢሉ? ገለ ይመውቕ ኣሎ ኢልዎ ማለት እዩ። ክወፅእ ከሎ እቲ ሓደ እንታይ ኢልዎ? "No, I don't believe it's getting warmer in here. Why do you ask? Fred? Fred?" ይብሎ። ፍሬድ እቲ ሃዲሙ እዩ። ፍሬድ ኮይኑ ዝሃድም እቲ ጨና ጸሊእዎ ድሃድም ዘሎ እዩ። ሒዝኩምኒ? እቲ ድለምዶ ዘሎ ግና ቀስ እንዳበለ ከይተረድኦ ኣብዚ መስተ ሒዙ ከሎ እናወሰደ ክወስዶ እዩ ድገብሮ። እምበኣር ዓብዪ ሕቶ ሽዑ ኣብቲ ድሓር እንተ ደኣ ርኢኻዮም፣ ንርኣዮም፣ ንጭነዎም፣ ንተዓዘቦም ኢለ ትዛረብ ከለኹ፣ እንድሕር ተጋግዮም ረኺብካዮም እንታይ ትገብር? እንታይ ትገብር? እዚኣ እያ እታ ወሳኒት ነገር። ኣብዚ ናታን እዩ ዝገርመኒ። ናታን ንዳዊት ክዛረቦ ከሎ ብጣዕሚ ከምዚ ምስ በሎ እንታይ ኢሉ? ናታን ከዓ ኢልዎ። ንናታን ድማ እንታይ ኢልዎ ዳዊት? እዚ ዝገበረ ሰብኣይ ወዲ ሞት ከም ዝኾነ ህያው እግዚኣብሔር ምስ በሎ፣ "ስኻ ኢኻ" ኢልዎ። እዚኣ ከመይ ገይሩ ከም ዝማርኾ ግን ሓሲቡ፣ ተዳልዩ፣ መርሚሩ፣ ብታህዋኽ ኣይኮነን ድዛረብ ዘሎ። እዚኣ ዓባይ ጸገምና ከም ህዝቢ። ገለ ጸገም ምስ መጸ በቃ ሽዑ ሽዑ ኢኻ፣ "እዚ ርእየልካ፣ እዚ ገለ"፣ ከምኡ ይኾነን፣ ከምኡ ይኾነን። መጀመርያ ሰብኣይን ሰበይትን ቀስ ኢልካ ትማኸር። ሽዑ እዩ ፍቕሪ ዘድሊ። ተጋግዮም ክትሪኦም ከለኻ እዩ ፍቕሪ ዘድሊ። ስምዑኒ፣ ሽዑ እዩ ህድኣት ዘድሊ። ሽዑ ድማ እዩ ጥበብ ዘድሊ። ከመይ ጌርና ከም ንነግሮም ምእንቲ ክንፈልጥ። ሓንቲ ዝፈትዋ ታሪኽ ክዛረብ እየ። ሓደ ወዲ ሲ መምህር ክኸውን መዲቡ። ሕጂ መምህር ዝኾነሉ ምኽንያት፣ መምህር ምስ ኮነስ፣ እቲ መምህር ክኸውን ዝገበርዎ ሰብኣይ ናብኦም ከይዱ። ሽዑ ከምዚ ኢልዎም፣ "ዝክሩኒ?" ኢልዎም። "ኣይዝክረካን።" "ኣይዝክሩኒን? ተምሃራይኩም ነይረ። ብዙሓት እንደ ምሂር ኣይዝክረካን" ኢሎም። "ክነግረኩም ብምንታይ ከም ዝክሩኒ?" ኢልዎም። ሓደ መዓልቲ ሓደ ወዲ ቤት ትምህርቶም፣ ሰዓት ተገዚኣትሉ፣ ኣቦኡ ሰዓት ገዚእሉ ሒዙ መጺኡ። ነዛ ሰዓት፣ ምስ ረኣይዋ፣ ኩሎም "እስኪ ርእየና፣ እስኪ ርእየና" ገለ ኢላ ወፂኣ ትዘውር ነይራ። ትዘውር፣ ትዘውር ኣብ ሓደ ከም ገለ ገይሩ ሽዑ "ኣብ ጁባ ገይረያ" ኢልዎ። ኣብ ጅቡኡ ገይርዋ ሓቢእዋ፣ ናይቲ ወዲ ሰዓት እያ። እቲ ወዲ ከዓ ከይዱ ነቲ መምህር ነጊርዎም። ሕፅር ኣቢለ ክነግረኩም። ድሓርቶም መምህር፣ "ኦ፣ ሰዓት ተሰሪቓ ኣላ፣ ድሓን እምበኣር ኩሎም ተስኡ" ኢሎሞም። ኩሎም ተስኦም። ምስ ተስኡ "ዓይንኹም ዓምቱ" ኢሎሞም። ዓይኖም ዓሚቶም። "ንኩሉ ሰብ ቸክ ጌርኩም" ኢሎም። "ፈትሽኩም፣ ፈትሽኩም። ኣባይ በፂሕኩም እታ ሰዓት ረኺብኩማ። ግን ኣይተዛረብኩምን፣ ቀፂልኩም ንኻልእ ከዓ ፈትሽኩም።" ድሓር ምስ ተወደት "ነለካ ሰዓት" ኢሎም ሂቦም። ከምዚ ዓይነት ምስ ረኣኹም ኣነ ከማኹም መምህር ክኸውን ደልየ ኢሉ። እንታይ እዩ? ጥበብ እዩ። ከመይ ጌርካ ተቃንዖ ንሰብ ጌጋ ገይሩ ክትረኽቦ ከለኻ እቲ ዓቢ ምስጢር እዩ። እቲ ዝዓበየ ነገር እዩ። ጌጋ ክትረክብ ከለኻ ከመይ ትገብር? እምበኣር ናብቲ ዘረባታት ክንኣቱ ኢና። ገሊኡ ክሓልፎ እየ፣ ክሓልፎ ክቐድም ምእንቲ። ብዙሕ ኣቋራጭ የለን። መላእኽቲ ይኾኑን ደቅና፣ ንሕና እውን መላእኽቲ ይኮንናን። ክጋገዩ እዮም፣ ብርግጽ ክጋገዩ እዮም። 24 ዓመት ምስ በጽሑ እዮም ድበስሉ። እዚ ፍሮንታል ኮርቴክስ ዝበሃል ናይ ወዲ ደዓቢ ድብሎ 24 ዓመት እዩ። ቅድሚኡ ሙሉኣት ኣይኮኑን፣ ገና ይስርሑ እዮም ደለው። ልዕሊ ገንዘብናን ግዜናን፣ ልዕሊ ገንዘብና ደቅና ንዓና እዮም ዝደልዩ። ዝያዳ ንሕና ኩሉ ሳዕ ከም ወለዲ ዝያዳ ጥበብ ዘሎና ንሕና ክንከውን ይግባአና ትብል። እምበኣር ከይጎበዙ ከለዉ ክንገብሮ ዘለና ቆልዑ በይኖም ኣይትግደፍዎም። እዚ እንታይ እሞ ብዛዕባ እዚኣ መወዳእታ የብለይን። ዓባይካ ክትዕብየካ ዓባይ ኣም ትሕዞም ኣላ። ዓባይ ኣብ ፖርኖግራፊ ይውዓሉ ኣይውዓሉ ክትፈልጥ ኣይትኽእልን እያ። ክደግሞ እየ ድብሎ ዘለኹ። ዓባይካ ክትዕብዳ ብበረኸት እንድዩ። ዓባይ ግን ክትሕዞም ድሕሪ ሰዓታት ሓሊፉ ንዓባይ እዮም ከሽክዕዋ እዮም፣ ኣብ ዘይከውን ነገር ክኣትዉ እዮም። ባዕላ ኣደ ኸትዕቢ እግዚኣብሔር ዝፈጠሮ ኣሰራርሓ ንሱ እዩ፣ ብሕልፊ ንኣሽቱ ከሎ። እሞ እንድሕር ሕጂ ከምኡ ኢለ ምስ ተዛረብኩ ገለ ሰባት ሓቲቶምኒ፣ ምናልባት እንድሕር ዓቕሚ ፋይናንሻሊ ኸ ዓቕሚ እንድሕር ዘይብሎም ገለ ይግበሩ፣ ሓደ እናሓዘት ሓደ እናሓዘ ክሰርሑ ክእሉ። ከምኡ ግድን ማለትና ይኾነ፣ ግን ወለዲ እዮም ዘዕብይዎም ደቆም። ንጹር ዝኾነ ሕጊ ይሃሉ ኣብ ገዛና ቆልዑ ከለዉ። ቴሌፎንካ ሒዝካ ኣብ እንድሕር ሬስትሩም ሽንቲ ቤት እንድሕር ትኸይድ ኣለኻ በቃ ጠፊእና። መደቀሲ እንድሕር ትኣቱ ኣለኻ ትሕቲ 18 ክፍቀደሎም የብሉን ኢለ ሓስብ ኣነ። ሒዞም ክኸዱ ኣበይ ናይ ዕድመ ኸንህቦም? ኣብ ሚድል ስኩል ገለና ምናልባት ኣብ ኤሌመንተሪ ስኩል ከለዉ እንድሕር ንህቦም ኣለና፣ ካልእ ታሪክ እዩ። ሕጂ ሕውስውስ ዝብለና ደሎ ዋ ወዲ ከለ ደኣ ኤሌመንተሪ ከሎ እንዲ መሰታይሲ ቴሌፎን ኣሎ ትብል ወዲ ሓንቲ። ንጹር ዝኾነ ድማ ክንህቦም ከለና ሕጊ የድልየና። ንሕና ቀዲምና እንተዘይምሂርናዮም ድምህርዎም ብዙሓት እዮም። ፍቕሪ ዝወሓዶም ክመስሎም ከሎ ኣዝዩ ኣሸጋሪ ድኸውን ንሱ እዩ። ብመዛንኦም ዝመፅእ ዘሎ ፀቕጢ ክንሪኦ ኣለና። እምበር እታ መጀመርታ ክንሪኣ ደሊ ጥንሲ እያ። ካብተን ኣርባዕተን ንእሽተይ ንእሽተይ እናገበርና ክንከይድ ኢና። ብዛዕባ ጥንሲ ምስዳድ ክንዛረብ እንተ ደኣ ኮይነ ሓቂ ዘረባ፣ ብዙሕ ፈተና እዮም ዝሓልፉ ደቅና። ኣብቲ ንሰዶም ሚድል ስኩል ከድኩም ተትርእይዎ ክሰዓዓሙ ብኡ ኣብቲ ደገ ኖርማል እዩ። ሕጂ እዚ ክሰዓዓሙ ክትሓቆፉ ክትሪኦም ከለኻ የቕንእ ዶ ኣየቕንእን? ኣይ ኣነስ ክሳዕ ድምርዖ ንእግዚኣብሔር ኢልካ ክትሕዞ እዚኣ ኣዝያ ትኸብዶም እዩ። ኣብ ልዕሊኡ ክዛረቦ ደሊ እዚ ድረአይ ፊልም፣ እዚ ዓንተወይ ጀመርናዮ ድበልክዎ መጻሕፍቲ፣ ጽቡቕ መጽሓፍ የንብብ ኣሎ ወደይ ዝበሃል ኣብቲ መጽሓፍ ገይሮም እትዮም ስምዒትካ ዝትንክፍ ዘላዓዕል ንሶም ደልዩ ዘለዉ ካልእ ነገር እዮም ደልዮም። ንደቅኻሲ ስምዒቶም ከላዓዕል ዝኽእል ሽዑ በቃ ገለ ነገር ክደልዩ ዝገብሮም መሊኡ እዩ። ይደፍእዎም እዮም፣ ኣዕሩኽቶም ይደፍእዎም፣ ቤት ትምህርቲ ይደፍኦም። ብዘይ ምግናን እየ ክዛረበኩም። ሕጂ ክጅምር እየ ካብቲ ሓደ ድህቦ ኣብነት። ገለ ገለ ቆልዑ ኣብ ገለ ዓዲ ክገይሽ ከለኹ ከምዚ ይብሉኒ፣ ይብላኒ ኣለዋ። ኣነ እዚ ሓጢኣት እዚ ልቢ ኣጥፊኡለይ፣ በቃ ንሰብ ስለ ዝቐተልኩ ውሽጠይ ኤቭሪ ታይም ብዛዕባ እዚ እግዚኣብሔር ጸልየለይ ይብላኒ። ጥንሲ ሰዲደ እየ፣ ወለደይ ግን ኣይፈልጡን እዮም። ወላዲ ይፈልጥን እዩ። ኩሉ ድማ ነፃ እዩ። ነፃ ማለት ንስኻ ክትገብርዎ ዝኽእል። እዚ ናይ ፕላንት ፓረንትሁድ ዝበሃል፣ እዚ ፕላንት ፓረንትሁድ ማለት እዚ ቆልዓ ከተነፅል ኣብዚ ኩሉ ክሊኒካት መሊኡ ዘሎ ናቶም ኣድቨርታይዝመንት እዩ። እዚ ሰባት ብዛዕባኻ ካብ ድዛረቡ ሲ ንዓ ኣውፃዮ። ብዛዕባ እቲ ናይታ በዚ ትሓልፍ ዘላ ምስ ተጋገዩ ኸ እንታይ ትገብሮም ትብል ግን ሲሪየስሊ ክንሪኣ። ነዛ ቆልዓ እዚኣ ድስምዓ ፍርሒ፣ ድስምዓ ሕፍረት፣ ድስምዓ ውርደት፣ ድስምዓ ጣዕሳ መወዳእታ ይብሉ። ኣብ ከምዚ ክኣቱ ከሎ መብዛሕትና፣ I don't know፣ መብዛሕትና ኣብ ከምዚ ኣይጋጠመናን ይኸውን። ከመይ ንሕግዘኪ ድብል ሓሳብ ብዙሕ ኣይንሓስብን። ምኽንያቱ ድሕስበና ሰብ እንታይ ክብለኒ እዩ። ጸዓዱ ኣሜሪካውያን ሂስፓኒክስ ገለምታት እዚኣቶም ከምኡ ጸገም ይብሎም። ብዘይ ቀል ዓለም ደቅና እዞም ሚድል ስኩል ዝነበሩ ሕጂ ዩኒቨርሲቲ በፂሖም ዘለዉ ደቅና ክሰምዕ ከለኹ ደቅና ደቀይ ክሰምዑ ከለኹ መሓዙተን ከምዚ ክንዲ ዝወሊደን ከምዚ ከምዚ ነፍሰ ጾር እያ ድብላኒ ብዙሕ እዩ። ዓብ ሕቶ ደቅና ኣብኡ ክሓልፉ ከለዉ ጠኒሶም ኣስዲዶሞ ዶ ይኾኑ? ሓደ ናብዚ ከይበፅሑ እታ ርኢኹማ እታ ፃዕዳ ኸላ ድሓር እናኸደት እናኸደት ናብ ጸልማ ጸሊም ኣብዚ ከይበፅሑ ኸ እንታይ ንገብር? እዚኣ ንእሽተይ ጥራይ ክትንክፋ ደልየ ናብታ ካልአይቲ ክኸይድ እየ። እታ ካልአይቲ ኣዝያ ተኣፋፊት ጉዳይ እዛ ናይ ግብረ ሰዶም ጉዳይ እያ። ናይ ግብረ ሰዶም ጉዳይ፣ ኣባና የለን ኢልና ዲናይ እንተገበርናዮ I think ጌጋ ኣለና። ገለ ሰባት እሞ ኣብ ዓድና እውን የለን ኢሎም ይሓስቡ። ኣይኮነን። ሕጂ ግን ከምዚ ፍሉጥ እንዳኾነ ሰብ ነፃ እንዳኾነ ግለጾ ድሓን ዝብል ነገር በዚሑ ኣሎ። እዚ LGBTQIA ዝበሃል ዘሎ ናይ ሌዝቢያን፣ ጌይ፣ ባይሴክሹዋል፣ ትራንስ ኢሎም ቀጺሎሞ። መን መን እዩ ኣብ ምንታይ ደረጃ ኣሎ? እዚ ክንፈልጦ ቁሩብ ጽቡቕ እዩ። ጽባሕ ከይጣዕሰና። ዓቢ ሕቶ ሕጂ ኣብ ገለገለ መንእሰያት ከምዚኦም ድሓቱኒ፣ ከምኡ ድዮም ተፈጢሮም ወይስ ድሌቶም እዩ? ሓደ። ካልኣይ፣ ከምኡ ዝኾነ ሰብ ከ ክምለስ ይኽእል ዶ? ጠጠው ከብልዎ ይኽእሉ ዶ? ኣመንቲ ኸ ከመይ እዮም ክርእይዎ ዝግባእ? እዚኣ ሕቶ እዚኣ ብጣዕሚ እዘን ሰለስተ ሕቶታት እዚኣተን ክሕሰበለን ዘለዎ እየ። ዓንተ ወይ ኣብ ትዝክርዎ ካብ ነቲ ጽዩቕ ክዳኖም ንዕኦም ግን ክንድንግጸሎም ዝብለና እዚ ዓይነት ስምዒት እዩ። ነቲ ሓጢኣቶም ጸሊእና ንዕኦም ከነፍቅሮም ቃል ኣምላኽ ዝብለና። ስምዑዋ፣ እዚኣ ከባድ እያ ግን። ነቲ ሓጢኣቶም ጸሊእካ፣ እቲ ትገብርዎ ስራሕ ጸሊእካ፣ ግን ንዕኦም ከተፍቅሮም ከም ሰባት ይግባእ እዩ። ኣብ ሓደ ዓዲ መንእሰያት ክምህር ከይደ፣ ልክዕ ክምህሮም ክጅምር ከለኹ፣ God ኢለዮም። "God did not create Adam and Steve. He created Adam and Eve" ክብሎም ከለኹ፣ ነዛ ሳይን እዚኣ ርእዩኒ ሓደ ወዲ። ታይም ኣውት። እንታይ ማለት እያ እዛ ታይም ኣውት? ጠጠው ኣብል እየ ድብለካ ዘለኹ ኢሉኒ። ኣነ ኸዓ ጠጠው ኣይብልን እየ። ሕጂ እውን እነግረኩም ኣለኹ። God did not create Adam and Steve. እግዚኣብሔር ሲ ንኣዳምን እስጢፋኖስን ኣይፈጠረን፣ ኣዳምን ሄዋንን እዩ ፈጢሩ። በበይንና ድማ ኢና። ሰብኣይ ሰብኣይ እዩ፣ ሰበይቲ ሰበይቲ እያ። ንዓና ምናልባት ኣብ ማእኸልና እውን ገለ ሰብ ከም ዝሓስብ ኮ ይህሉ ኸውን። ኣብ ደቅና ጥራይ ኣይኮነን ክብሎ እየ። ኣብ ደቅና ጥራይ ኣይኮነን። ከምዚ ክህሉ ይኽእል እዩ። ክነግረኩም፣ ኣብ ሓደ ዓዲ ሓንቲ ሓብቲ ከዛርበካ ኢላ ጸዊዓትኒ። እዚ ምናልባት 20 ዓመት ይገብር። ድሓር ክገይሽ ስለ ትርእየኒ ዝነበረት፣ ክትነግረኒ ደልያ። ክትነግረኒ ከላ ከምዚ ኢላትኒ። "ዳንኤል ሓወይ" ኢላ፣ "ከምኡ ኢና ተፈጢርና፣ ዝክር" ኢላትኒ። "ኣነ ቆልዓ ከለኹ ከምዚ ከምዚ ክገብር ዝክር፣ ከምዚ ወዶ ወዶ ክብሉኒ ከለዉ ገዛውትና ገልምታት ገልምታት ዝክር። እሺ። ስለዚ ኣነ ክፍጠር ከለኹ ወዲ እየ ተፈጢረ።" ድሓር እቲ ብዙሕ ዘረባ ኣነ ከም ዘይወሓጠለይ ምስ ተረድኣ፣ "ትፈልጥ ዲኻ፣ በዓል ንስኹም ኢኹም ሰብ ህይወቱ ንኸጥፍእ ተጻውቡልና ዘለኹም ሰባት ንስኻትኩም ኢኹም፣ በዓል ንስኹም ኢኹም" ኢላትኒ። ምኽንያቱ ስለ ዘይንቕበሎም። ተረዲኹምኒ? ንሳ she is thinking፣ ብናታ ሓሳብ ከምኡ ኢና ተፈጢርና ኢላ ትሓስብ። ድሓር እንታይ ኢላትኒ ማእኸል ግን፣ "ንስኻ ደኣ ተዓጽዎ ትህሉ ኣለኻ እምበር፣ ዌብሳይት ኣሎ ናይ gays and lesbians ናይ ኤርትራውያን" እያ። ቅድሚ 20 ዓመት እየ ዝዛረብ ዘለኹ። "እንተ ትሪኦም ምሳኻ ድዓበዩ ሰባት ብዙሓት ምርኣኻ ካብኡ ስእሊ፣ ግን ኣይፍቕደልካን እየ። ዘይትፈልጦ ብዙሕ ኣሎ ካብ ማእኸል። ከምዚ የብልናን ኢልና ይሕሰብ።" እቲ ዓቢ ጸገም ዝኸውን ዘሎ ምንቲ ክርዳኣና፣ ሩምሜትስ ይመስለና። እታ ቲሸርት ትረኣየኩም እንተ ደኣ ኮይና፣ "And they were roommates" እያ ትብል። ሓንቲ ሓብቲ፣ ነዲኣ፣ ኣዲኣ ኩሉ ሳዕ፣ "ኣይትምርዓውን ዲኺ? ኣይትምርዓውን ዲኺ?" ኢላ ተጽምማ። ብዙሕ እያ ትሓታ። ድሓር ሓደ መዓልቲ ጸዊዓ መጽያ፣ "ክምርዖ ክትሓትኒ ምሽ?" ኢላታ። "እወ።" "ንህለት እዚኣ እያ መርዓተይ" ኢላታ። እዚኣ ሰበይቲ፣ እዛ ኣማኒት እዚኣ፣ ብሓቂ እየ ድብለኩም፣ ንምንታይ ኣነ ብህይወት ኣለኹ? ነዚ ክሰምዕ ንምንታይ እግዚኣብሔር? ብብኽያት ብኣውያት እያ ደላ። ንምንታይ እዚ ክርኢ ገይሩኒ እግዚኣብሔር? I wish ነዚ ከይሰማዕኹ ሞይተ እንተዝኸውን። ምኽንያቱ ጓላ እታ ተመርዓው ትብላ ነበረት፣ ለካ ኣይትፈልጥን እያ እምበር፣ ብዙሕ ዓመታት ሩምሜት ኢላ ተቐምጣ ዝነበረት ሰበይታ እያ። እንታይ ክብል ደልየ? ደይ ንፈልጦ ነገር ብዙሕ ተሸፊኑ ተሓባቢኡ ዘሎ ነገር ኣሎ። ስለ ዝፈርሑና ሩምሜት ይብሉኻ፣ ምንም ኣይትፈልጥን ኢኻ። ሩምሜት ኮይኖም እንታይ ይግበር ኣይትፈልጦን ኢኻ። ኣብቲ ጸልማት ከይበጽሐ ከሎ ኣቐዲምካ ክግበር ዘሎ ነገር ግን ኣሎ። ወዲ እንተኾይኑ ወዲ እናበልካ ተዕብዮ፣ ዝገብሮ ነገር ወዲ ከም ወዲ ከዓ ትምህሮ። ጠጠው ክበሃል ይኽእል ድዩ? እወ፣ ጠጠው ይብል እዩ። ተለዊጦም ትኽክል ዝኾኑ ሰባት ኣለዉ፣ ብጣዕሚ ብዙሓት ኣለዉ። እዚ እዋን እዚ እሞ ጾታኻ ንምቕያር ቀሊል ዝኾነሉ ግዜ እዩ። ከድካ ሰርጀሪ ትገብር፣ ገለመለ ገለመ። ንዑ ድማ ኤንካሬጅ ይገብርዎም፣ ኣጆኹም ተቐየሩ ይብልዎም። እዚ ነገር እዚ ገና ኣብ ኪንደርጋርተን መጻሕፍቲ ኣሎ። ዓንተቦይ ደርኣኹኹም ስእሊ ወዲ ንወዲ ከመይ ይስዕምሲ ናይ ኪንደርጋርተን መጽሓፍ እዩ። Boys kissing boys ኢሉ ተቐመጠ መጽሓፍ። መማህራኖም እንድሕር ከምኡ ኮይኖም በቃ ንኸምኡ ጥራይ ክኾኑ ኤንካሬጅ ይገብርዎም። ኣጆኹም ከምዚ ከምዚ ነፃ ክነግረኩም እየ ሕጂ። እቲ ፀገም ዝመፅእ ዘሎ ኣብ ቤተ ክርስቲያናት ይመፅእ ኣሎ። ኣብ ቤትና ንዛረብ ኣለና፣ ናይ ቤተ ክርስቲያን ክወስደኩም እየ ቁሩብ ክዛረብ። ኣብ ገለገለ ቤተ ክርስቲያናት ይኸዱ እሞ ሰባት ኣነ ነፃ ኮይነ እየ፣ ነፃ ኩኑ ይብልዎም። እንታይ ማለት እዩ? ኣነ ጌይ ምዃነይ ንወዲ ከም ትፈቱ ፍሉጥ እዩ ይብል ሓደ ወዲ፣ እታ ጓል ከዓ ከም ንጓል ከም ትፈቱ፣ ስለዚ ኣነ ከምዚ እየ፣ ነፃ ኩኑ ትብሎም ይብሉ ኣብ ብዙሕ ቤተ ክርስቲያናት። ሓደ ናይ ኢትዮጵያውያን ፓስተር ኣገልጋሊ ኣማኽረኒ ኢሉኒ ቀረባ ግዜ። ከማኽሮ ዝደለየኒ ዓርቢ ዓርቢ ባይብል ስታዲ ኣለዎም። ኣብቲ ባይብል ስታዲ እቲ ወዲ ጠባይ እናተቐየረ ቁሩብ ከይዱ ከይዱ ኣብ ሓደ እዋን ግን በቃ ይውፃእ ድላየ ይኹን ኢሉ ሊፕስቲክ ገይሩ፣ ታኮ ገይሩ፣ ቦርሳ ሒዙ ከም ጓል ልክዕ ጓል ኮይኑ ይመፅእ ኢሉ። ኣብኡ ባይብል ስታዲ ይመፅእ፣ እንታይ ክገብሮ ኢሉኒ። እንታይ ከም ዝበልክዎ ምናልባት ኣብቲ ደሓር ፕሮግራም ክንዛረበሉ ኢና። ኣሕዋተይ፣ ውሕጅ ከይመፀ ወገዲ ውሕጅ፣ ወገዲ ውሕጅ ክንፀርግ ይግባአና እዩ። እታ ኔክስት ክንዛረበላ ዘለና ብዛዕባ ወልፊ እዩ። ስለዚ ብዛዕባ ጥንሲ ንእሽተይ ተዛሪበ ብዙሕ እዩ እቲ ትምህርቲ። እዚ ዓርቢ፣ ቀዳም፣ ሰንበት እዩ ኣብ ካልእ ዓድታት ድምህሮ። ምናልባት 12 ሰዓት ገለ እዩ ድምህሮ። ብሓንቲ ሰዓት ኢና ክንገብራ ንፍትን ዘለና። ካልእ ግዜ እግዚኣብሔር ተይቡና ካልእ ክንዘራረበሉ ኢና። ወልፊ፣ እዚ ወልፊ ግን ብዙሕ እናተደጋገመ ይኸይድ ኣሎ። ኣዲክሽን፣ ብዙሕ ዓይነት ኣዲክሽንስ ኣሎ። እንተወሓደ ኣብ ህዝብና ዝረአ ዘሎ እዚአን ሸውዓተ ኣዲክሽንስ ኣለዋ። ካብአን እዘን ብጫ ገይረየን ዘለኹ ጥራይ ብዛዕባአን እየ ክዛረብ። እታ ናይ መጀመርያ ወልፊ ናይ ቬፒንግ ኣዲክሽን። ቬፕ ከም ህዝቢ ቬፕ ብዙሕ ኣይንፈልጦን ኢና። ሽጋራ ንፈልጥ ኢና፣ ኣብ ዓድና ጀሚሩ ሽጋራ ንፈልጥ ኢና። ሓንቲ ሓብትና ኣማኒት ወዳ ኣብ ኒውስ መፂኡ ነይሩ። ኣበይ ዓዲ ይነግረኩም እየ። ኣብ ኒውስ ቀሪቡ ነይሩ፣ ምክንያቱ ኣብ ኣፍ ሞት በፂሑ ኣብ ሆስፒታል እዩ ኣትዩ። እታ ሓብቲ ሕጂ ትምስክር ኣላ ደደጋጊማ። ኣብቲ ገዝኣ ንሱ እቲ ቬፕ እዩ ደትክኽ፣ ብላዕሊ ዘሎ እቲ ጸጋም ደላ ንሱ እዩ ሽጋራ። ከምዚ ርኢኹሞም ኣለኹም፣ ቡፍ ድብል ትኪ ደምፅኡሉ። ቬፒንግ ካብ ሽጋራ ብጣዕሚ ዝተዓፃፀፈ ሳምቡኦም ዘንድድ ነገር እዩ። እዛ ኣደ እዚኣ ግን እቲ ወዳ ኣብቲ ገዝኡ ኮይኑ እዩ ደትክኾ። ኣብቲ ገዛ ኮይኑ ክትክኾ ከሎ ድማ ንሳ ስለ ዘይትፈልጦ ጨኑ፣ እንታይ ደኣ እዩ ዝመደቀሲኻ ክጥዕም ጨንኡ እብሎ ነይረ ትብል። ምክንያቱ ለሚን ለሚን፣ ኣራንቺ ኣራንቺ ገለ ድጨኑ ገይሮም እዮም ዝገብርዎ። ጥዑም ስለ ዝጨኑ፣ ንሳ ከዓ ጥዑም ጨኑ ስለ ትብሎ ስለ ዘይትፈልጦ፣ ከም ድላዩ ቬፕ እናገበረ ወዲ ሓንቲ ሳምቡኡ ጠቕላላ፣ እታ ካልኣይቲ ሳምቡኡ ድማ ፍርቂ ክሳዕ ትኾና፣ ኩለን እዚአን ነዲደን። ካልእ እዚ ኣዲክሽን ናይ ኢንተርኔት ኣዲክሽን እዩ። ዘሊለ እየ ድኸይድ ዘለኹ። ሳልሰይቲ ንሪኣ ናይ ሓሽሽ ኣዲክሽን እዩ። እዚ ናይ ኢንተርኔት ኣዲክሽን ምናልባት ቁሩብ ክንዛረበሉ። ኣብቲ ናይ ኢንተርኔት ኣዲክሽን ባዕሉ ብዙሕ ዓይነት ወልፍታት እዩ ዘሎ ኣብ ኢንተርኔት። ሓደ ናይ ስጋዊ ርክብ ኣሎ ብኢንተርኔት። ደራኽቡኻ መንገድታት ኣሎ፣ ደርእዩኻ መንገድታት ኣሎ። ንሱን በብዓይነቱ ዓይነት ልዕሊ 12 ዓይነት ኣሎ። ንሳ ጥራይ እታ ስጋዊ ርክብ ትብል። ካልኣይ ኣዲክሽን ናይ ቁማር ኣዲክሽን እዩ። ደቅኻ ኣይትፈልጦምን፣ ግን ኣብኡ ኮይኖም ይቋመሩ። ክትከይድ የብልካን፣ ናብ ቬጋስ ምኻድ የለን ሕጂ። ኣብኡ ኮይንካ ኣዲክሽን ሒዝዎም ዕዳ ብዕዳ ይኣትዉ፣ ንስኻ ኣይትፈልጥን። ውላደይ እንታይ እዩ ዝገብር ዘሎ ብገዛ ኮይኑ እንድዒ። ካልእ ርክብ ኣሎ። እዚ ሳይበር ሪሌሽንሽፕ ኣዲክሽን ድማ ርክብ ትፈጥር። ገሊኦም ጓል እየ ኢሉ ይፋለጦ፣ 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 ድሓር ንራኸብ ይብሎ። ምስ ተራኸቡ ከዓ ካልእ ነገር ይፍጠር። ፈትወኪ እየ እኮ፣ ፈትወካ እየ እኮ ክብሎም ይጸንሑ። ክንዲ ገለ ዝኾነ ዓብ ሰብኣይ ስእሉ ግን ካልእ ገይሩ ይጸንሕ። ኣይፋለጡን እዮም። ካልእ ናይ ወረን ሓበሬታን ኣዲክሽን ኣሎ። ምናልባት ካብዚ ከዓ ይድሕነና፣ ንዓና ይኸውን ዘሎ እዚ። ኣጥፊኡና ዘሎ ካብ ደቅና ወረ ክንደሊ። እንታይ ወረ ሓንቲ ይጠቅምን እዩ? I don't know። ናይ ወረ ኣዲክሽን ኣሎ። ናይ ጾታ ኣዲክሽን ኣሎ። ኣብ ጌም ድውዕል ቆልዓ ኣሎ። ሓቀይ? እዚ ሞ ብጣዕሚ ብዙሓት ደቅና ኣብኡ እዮም ድውዕሉ። እዚ ኩሉ ከይመሃሩ፣ እዚ ኩሉ ሓንጎሎም ከይሰርሕ ገይርዎም ኣሎ። ንጥዕንኦም የባላሽዎ ኣሎ። ከመይ ጌርና ንደቅና ካብዚ ነውፅኦም? እዚ ኣዲክሽን ኣብቲ ጸሊም በፂሑ እዩ። ክጅምር ከሎ ካብ ጻዕዳ እዩ ዝጅምር ኢለኩም። እናኸደ እናኸደ እንታይ ትገብር ግን ንደቅኻ ክትፈልጥ ኣለካ። ገና ካብ ብቆልዑቶም። እዚ ጌሚንግ ደቅና ኣጸሊልዎም እዩ ዘሎ። ሙሉእ መዓልቲ ክጻወቱ ይኽእሉ እዮም። ሙሉእ መዓልትን ለይትን። ደቅስ እባ ኣይድቅስን እዩ። ገሊኦም ኣይትፈልጥዎን፣ ኣይንፈልጦን ምናልባት። ደቂሱ ተሲኡ ይጻወት ኸውን፣ ንስኻ ደቂሱ ኣሎ ትብሎ። እዚ ናይ ኢንተርኔት ኣዲክሽን፣ እዚ ጽልዋ ናይ ኣዲክሽን ብዛዕባኻ ብዙሕ ምክፋል ይገብረልካ፣ ማለት ብዛዕባ ርእስኻ ብዙሕ ክትዛረብ ይገብረካ፣ ኣብ ሕማቕ ሓደጋ ትኣቱ፣ ንሓደጋ ትቃላዕ፣ ካብኡ ተላዒልካ ሓንጎልካ ክትሓዝ ይገብሮ፣ ከይትምሃር፣ ከይተጽንዕ፣ ካልእ ነገር ከይትገብር ብዛዕባኡ ጥራይ ትሓስብ ይገብረካ። ቡሊንግ ኣለዎ፣ ትድንደን ብኻልኦት ኦንላይን ይድንድኑኻ፣ ዘይግብኣካ ነገር ትርኢ፣ ትውለፍ፣ ንሕማቕ ነገራት ኩሉ ትቃላዕ፣ ካብ ናይ ሓቂ ናይ ዓለም ትወፅእ፣ በቃ ሓቂ ዘይኮነ ነገር ናብራ ትነብር፣ ኣብ ውድድር የእትወካ፣ ምስ ሰባት ምዕላል ተሕፅሮ፣ በቃ ምስ ጉዳይካ ምስ ኢንተርኔት ጥራይ ይኸውን። ካብዚ ከዓ ተላዒሉ ኣብ ሓደጋ ትኣቱ። እዚ ብሬሾ እዮም ኣቐሚጦሞ፣ ምናልባት ዘድልየኩም እንተኮይኑ ክትርእይዎ ትኽእሉ ኢኹም። 81 ካብ 100 ወለዲ ተሰማምዕሉ ኢሎም እዮም ኣቐሚጦሞ ዘለዉ። ካልእ ናይ ወልፊ ጉዳይ ክንዛረበሉ ደልየ ዘለኹ ብዛዕባ እዚ ዊድ ዝበሃል ነገር ብኡ ዶ ክንጅምር? እዚ ዊድ ዝበሃል ነገር ኣብ ኣሜሪካ እናተፈቕደ እናተፈቕደ ኸይዱ። እዚአን ቀጠልያ ዘለወን፣ ቀጠልያ ኮይነን ዘለዋ ብነፃ ክትገዝእ ትኽእል፣ ድላይካ ነፃ እዩ። ዊድ ንዓኻ CBD ዝበሃል ነገር እዚ ነፃ እዩ። በዓል ቴክሳስ CBD ኦንሊ እዩ እምበር ካልእ ማሪዋና ኣይፍቀድን። እሰንተን ብሉ ዘለዋ፣ ተን ቀይሕ ዘለዋ ኸዓ ኖ ኢለን ፉሊ ኢሊጋል ዝኾነ እዮም። ንሕና ኣብ ማእኸላይ ስለ ዘለና ቁሩብ ይሓይሽ ኣብ ቴክሳስ ማለት እዩ። ሓቀይ ኣብ ገለገለ ዓድታት ኣብተን ካልኦት ስቴትስ ክትከይድ ከለኻ፣ ብነፃ ስለ ዝኸውን ብዙሕ ነገር ትርኢ። ኣባና እውን ቀሊል ኣይኮነን። እቲ ደሎ ተሓቢኡ ድዩ ከይተሓብአ ብዙሕ ነገር ይመጽእ ኣሎ። CBD ከምዚ መድሃኒት ዓይነት ዝመስል ኢሎም ሲ እዚ ንጥዕናኻ ንኣንዛይቲ ክጠቕመካ። ሕጂ ሪኻ ቬፕ ኤን CBD እዚ ኩሉ መገድታት ክንከይድ ከለና መሊኡ እኮ እዩ። ቬፕ ኤን ንሕና ንዑ ኣቃልቦ የብልናን እምበር መሊኡ፣ መሊኡ፣ መሊኡ ናይ ቬፒንግ ኤን CBD ስቶርስ መሊኡና እዩ። ከተትክኾ ግን እዚ ማሪዋና ከተትክኽ ግን ኣይፍቀደልካን። እቲ ድራግ እዩ፣ ከም ፒልስ ዓይነት ኢኻ ትገዝኦ። እዚታት ኣበይ ይኸይድ ኣሎ፣ ናበይ ይበጽሕ ኣሎ ብደቅና ቁሩብ ከንፈልጦ ደስ ይብለኒ። ኣብ ሓደ ዓዲ ኮንፈረንስ ነይሩ፣ ናይ ኢትዮጵያውያን ፓስተር እዩ። ኮንፈረንስ ኣዳልዩ። ከዳሉ ከሎ ድማ እቶም ኤርትራውያን ድማ ምሳኻ ክንከይድ ክፍቀድ ኢሎሞም፣ እወ ክትመፁ ትኽእሉ ኢኹም ተባሂሎም ከይዶም። ብዙሓት መንእሰያት እዮም ከይዶም። መንእሰያት ከይዶም ኣብቲ ሓደ ናይ ኣወዳት ኣብቲ ሓደ ናይ ደቂ ኣንስትዮ ነይረን። ፕሮግራም ምስ ተወድአ ክድቅሱ በቲንዎም። ሰዓት 2 ናይ ለይቲ ሓንቲ ጓል ነዲኣ ፌስታይም ጌራት። ኤርትራዊት እያ፣ ብጣዕሚ ዝፈትዋ ዝቐርባ። ሕጂ ክተርእያ ከላ "ማም, we are all high, we are high" ኢላ። በቃ ኩሉ ሰብ ሰኺሮም እዮም ኩሎም። ናይ ቸርች ኮንፈረንስ እዩ። "እንታይ ትኾን ኣለኺ?" ኢላታ። "ናይ ሓቂ ኸዲኺ ምርዳእ ኣብዋ?" ያ ተትሪአን ኩለን ገሊአን እዮም ልሳዴ ገለ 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 ሰኺሩ በቃ በበይኑ ዓይነት ዓሌት ገለ ኮይነን። ለካ ንሱ እንታይ ነይሩ እቲ ፕሮብለም? ድሓር እቶም ቸርች ክንከሶ ኣለና ነቲ ፓስተር ኢሎም። እቲ ፓስተር ክዳሉ ከሎ እንታይ ዝበሃል ይዳልዩለን? ንኩሎም ዝኸውን ትምህርቲ ይዳልዩ። ለሚንዎም ድማ ካብ ደቂ ኣንስትዮ ምሳኻ ክንሓድር ኢና፣ ኣብቲ ናይ ደቂ ኣንስትዮ ክንሓድር ኢና ድበላ ኣዴታት ነይረን። ንሰና ይመፃን። ሓር እንታይ ክገብር ኣነ ኢሉ ኣብቲ ናይ ወዳት ሒዘዮም ኢሉ። እቲአን ግን ኣዋልድ ነይረን፣ ክልተ እየን መስለኒ። ገዚአን ሸሚተን ስለ ዝሽየጥ ሸሚተን እየን መፅአን። ብማስቲካ ይሽየጥ፣ ብቾኮሌት ይሽየጥ፣ ብኩኪስ ይሽየጥ፣ ብካራሜላ ይሽየጥ፣ ብኩሉ እየን ኣብሊዕንኦም። ብዙሕ ካልእ ኣብነታት ምወሰድና። እዚ ነገር እዚ ኣብ ኩሉ ዳርጋ ይበዝሕ ኣሎ። ሕጂ ክዛረቦ ዶ? ኣብ ቤት ጥራይ ኣይኮነን፣ ኣብ ቤተ ክርስቲያን ብዙሓት ቤተ ክርስቲያናት ናይ ኤርትራውያን ኣብ ቤተ ክርስቲያን ድራግ ይውሰድ ኣሎ። ቆልዑ ይመፁ፣ እቲ ሓደ ነቲ ሓደ ሂቦ፣ ይውሰድ። በቃ ሃይ ኮይኖም ይኣትዉ። ኣብ ሽንቲ ቤታት ብዙሕ ናይ ድራግ ነገራት ትርኢ። ኣነ ባዕለይ ከይደ ዝረኣኹ ዓድታት ኣሎ። እዚ ናባና ጥራይ ገለ ወይ ገለ ገለ እንብሎ ዘለና ኣይኮነን። ኣብ ብምሉእ ኣሜሪካ የስፋሕፍሕ ዘሎ ጉዳይ ዓብዪ ጽልዋ እዚ እዩ። ደቅና ቸርች ነምጽኦም፣ ቸርች ንጎይታ ክፈልጡ ዝያዳ ክኾኑ እምበር፣ ኖ፣ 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 ስምዑ እዚ እምበር ድራግ ክምሃሩ ኣይኮነን። ፍርሓት ይመጸካ ሽዑ። ደቀይ ከምጽኦም ድየ? ክባላሽው ድዮም ወይስ ክጥዕዩ? ኣምጽኤስ ንምንታይ ኣምጽኦም ኣነ? ሕጂ እዚታት እዩ እቲ ተኣፋፊ ዝገብሮ ዘሎ ነቲ ጉዳይ። ክንርእዮ ግን ብጣዕሚ፣ ብጣዕሚ ኣዝዩ ኣድላይ እዩ። እዚ ወልፊ ዝበሃል ነገር ቀሊል ነገር ኣይኮነን። ኣብ ሓደ ዓዲ ከገልግሎም ከይደ መንእሰያት ካብ ብዙሕ ዓድታት እዮም ዝመፁ ነይሮም። ምስ መፁ ሓደ ወዲ ገና ክሪኦ ከለኹ ገና ኣምልኾ እናተገብረ ከሎስ ኣብ ድሕሪት ዎክ እንዳገበርኩ ኣነ ምስኦም ዝምር ነይረ። መንእሰያት እዮም ኩሎም። ድሓር ሓደ ወዲ ንሓንቲ ጓል ኣብኡ ሓቂፉ ይስዕማ ጅምር ገለ መለ። ኣብኡ ፕሮግራም ኢና ንገብር ዘለና። ድሓር ቁሩብ ሕልፍ ኢለ ርኢ ኣቢለዮ፣ ግደፍ ዓይነት ኢለዮ ከይደ። ኣነ ክትሰብኽ ኢኻ ምስ በሉኒ፣ ክሰብኽ ምስ ወጻኹ፣ ልክዕ ክሰብኽ ክብል ከለኹ ነዛ ጓል በቃ ይተሓቆፉ፣ ይትንክፋ ገለ መለ። በዚ ሳይድ እዚ ነይሩ። "You need to stop" ኢለዮ። "Are you talking to me?" ኢሉኒ። "Yeah, I'm talking to you." ግደፍ ኢለዮ። ኦኬ። ቁሩብ ጸኒሑ ከም ብሓድሽ ቀጺሉ። ክቕጽል ከሎ ነንሕዮም ዝተሓቁ ገለ መለ። ድሓር ግደፍ ኢለዮ። ሕጂ this second time warning, serious warning ኢለዮ። ድሓር ከም ብሓድሽ ቀጺሉ። ድሓር "ፕሊዝ፣ ካብዚ ተስእሞ በቲ ኺድ፣ ኣብቲ ኺድ" ኢልዎ። ኣብቲ ኺድ ምስ በልክዎ መጺኡ ኸዓ ኣብቲ ላይን ናታ ልክዕ ኣብቲ ሓደ ኮይኑ። ኣብኡ ኮይኑ ኸዓ ቴክስት እናተገባበሩ ገለ መለ ይበሃሉ። ንዓይ ዲስትራክትድ ኮይነ ክምህር ኣይከኣልኩን። ድሓር ክምህር ኣይከኣልኩን። "Please stop, refrain from doing that" ገለ መለ ሲሪየስ ኮይነ ምስ በልክዎ ነዚ ሴድያ ልዕል ኣቢሉ ናብቲ መንደቕ ገው ኣቢልዎ ክወፅእ። ክወፅእ ከሎ ናይቲ መንእሰያት ናይቲ ኩሉ ሕብረት እታ ኣኪባ ደላ ሕብረት ናታ መራሒ ወዲ 22 ገለ እዩ ድኸውን። እዚ ወዲ 17 እዩ። ልክዕ ክኸይድ ከሎ ነዚ ወዲ ገለ ተባሂሎ መሰለኒ ቡኛ ተሃራሪሙ። ሕጂ ኣነ ሰብኽ ኣለኹ፣ ብዚ ባእሲ እዩ ደሎ። ከይደ ጎየ ዓሪቀዮም መጽኤ። "በጃኻ ሒዝና ኣብዚኣ ኮፍ በል" ኢለ ብጥቓይ ኮፍ ኣቢለዮ። ኣብ ጥቓይ ኮፍ ኣቢለዮ፣ "እንታይ ኸዓ መጺኻ? ንምንታይ? እንታይ እዩ ዝኸውን ዘሎ?" ኢለ ክሓቶ ምስ በልኩ፣ ክሳዕ ሰዓት 4 ናይ ለይቲ ነርና። ለካ እቲ ወዲ መጀመርያ ሕቱ እንታይ ነይሩ? "ኣነ ድመጻኹ ክነግረካ" ኢሉ። "ቬፕ ክሸይጥ፣ ድራግ ክሸይጥ እየ መጽኤ። ሕጊ ኣለኩም ዶ ኣብዚ ከምኡ ኣይከኣልን እዩ ዝብል ሕጊ ኣርእየኒ" ኢሉኒ። ኤግዛክትሊ ከምዚ ኢሉኒ። "ሕጊ የለን። ሕጊ የለን፣ ግን እዚ ቦታ ናቱ ይኮነን" ኢለዮ። ሕጊ እንድሕር ዘየለ፣ እዚ ወዲ እንተወሓደ ሓሙሽተ ግዜ ተኣሲሩ ወፂኡ፣ በቃ መወዳእታ ናይ ናብራ እዩ ደሎ። ስለዚ ሙሉእ ባልጅኡ ሒዝዎ ዝመፀ ቬፕ እዩ፣ ድራግ እዩ ሒዙ መፂኡ፣ ንኩሎም ከስክረልና። እግዚኣብሔር ይመስገን፣ ምእንቲ ሓፂር ገይረ ክነግረኩም፣ እቲ ቆልዓ ኣጋንንቲ ብኡ ተናጊፉ ጸሊና። ሕጂ ዝገርም ኣገልጋሊ እዩ፣ እግዚኣብሔር ይመስገን፣ ናይ ሓቂ ዝገርም ኣገልጋሊ እዩ። መዓልቲ ክህሉ እዩ፣ ንሱ ኢንተርቪው ክገብሮ እየ፣ ይፅበ ኣሎ። ምክንያቱ ወላ ኣዲኡ እዩ ዝሓስብ። ሕጂ ክሊን ኮይኑ ድራግ ዝበሃል ከይወሰደ 7 ዓመት ገይሩ ኣሎ። ይወፁ ድዮም ኣይወፁን? ኧረ ይወፁ እዮም፣ እግዚኣብሔር ይባረኽ። ክሓልፎ የቕልጥፍ ክብል ምእንቲ ግዜ ከየብለና፣ ሓቂ ወልፊ ዘለዎ ሰብ እሱር እዩ። ወልፊ ዘለዎ ሰብ ናብ ወልፊ ክኣቱ ኣብኡ ደስታ ዘለዎ እዩ ድመስሎ። ሓቂ ዘረባ ምምዝዛን ኣይክእልን እዩ። ከቋርጾ ይፍትን ኣብቲ መጀመርያ፣ ግን ድሓር ወልፊ እንድሕር ኣትዩ ብቲ ጸሊም ብጣዕሚ ከቢድ እዩ። ካልእ ዘየሐጉሶ ይኸውን፣ ናይ ቤተሰብ ግዜ፣ ናይ ቤተሰብ ምንም ነገር ካልእ ዘሐጉሶ የለን ብዘይካታ ወልፉ። ብዙሕ ይድሓብእ፣ ይሕሱ፣ ሓቂ ይደጋግሞ እንዲ ይሕሱ። ንኹሉ በቃ ብዙሕ ነገር ንፈልጦ ነገር እዩ እዚ። ቀልጢፉ ይሓርቕ፣ ደሐጉሶ ነገር ስለ ድስእን። ናብራ ትርጉም ይስእነሉ ሓደ ወልፊ ደሎ ሰብ። እሱር እዩ ሓቂ ዘረባ። ክንዲ ንቕድሚት ድኸይድ ንድሕሪት እናኸደ እዩ ድኸይድ ኣብ ወልፊ እንድሕር በፂሑ። ስለዚ ኢና ንደቅና ከመይ ጌርና ቅድሚ ወልፊ ነድሕኖም ዝብል ዘለኹ። ስለ ርእሱ ሕማቕ እዩ ዝስምዖ። ውሽጡ ኣይዛርብን እዩ እምበር ውሽጡ ዲፊትድ እዩ፣ ስዑር እዩ። ንዑ ክረክብ ብዛዕባ ሓደገኛ ነገራት እውን ክገብር ይኽእል። ክሳዕ ማእሰርቲ ኣይግድ የብሉ። ምክንያቱ እታ ወልፊ እያ ድራይቭ ትገብሮ። እሱር እዩ ናይ ሓቂ። እዚ ዓይነት ካብዚ ማእሰርቲ ክወፁ ኢና ንደሊ። ክወፅእ እንተ ደኣ ኮይኑ ወልፊ ዘለዎ ሰብ መጀመርያ ክእመን ኣለዎ። ኣነ ኢሉ ክእመን ኣለዎ። እዚ ሓሶት ዘይብሉ ክጸልኦ ክኽእል ኣለዎ። ሓደ ወልፊ ክትገድፎ፣ ወላ ንሕና እዚ ድሕሪ ገለ ወልፊ ኣለና፣ ክትጸልኦ ኣሎካ። ምስ ጸላእካዮ ሽዑ ክትልወጥ ክትደሊ ኣሎካ። ኣነ ሓግዘኒ ኢልካ ኢድካ ተልዕል ንጎይታ ትጽሊ። ድሓር ሓገዝ ኣሎ። ኣብ ገለ ናይ ኣዲክሽን ገለ ዝበጽሑ ሰባት እንተ ደኣ ኣለዉ፣ ኣብቲ ጸሊም እውን እየ ክብል ደልየ። መፍትሒ ኣሎ። ምናልባት ሓደ ሰብ ይኸውን ከምዚ ዝጠቕሞ። ክሳዕ ካውንስለርስ ኣሎ፣ ክሳዕ ሕክምና ኣሎ። ሓቀይ? ከምኡ ድወፁ ኤርትራውያን ኣለውና ኣሕዋት፣ ክነግረኩም ኣነ ድፈልጦም። ካብ ድራግ ወፂኦም፣ ኮምፕሊትሊ ወፂኦም፣ ሕጂ ንኸምኡ ኤርትራውያን ዝደልዩ ኣለዉ። ይደልዩ እሞ ብቐረባ ኣብ ሓደ ዓዲ ኣብ ማእኸል ፕሮግራም ከገልግል ከይደስ ብቐረባ እዩ። ከይደስ ኣብ ማእኸሎም ሓደ ሓው ክዳኑን ገሊኡን ይፍለጥ ሆምለስ ከም ዝኾነ ኤርትራዊ። መፂኡ ጸልየለይ ኣዛርበኒ ኢሉኒ። ኣነ ኢሉኒ፣ ኣነ ኣም ድራግ ኣዲክት። ኣብዚ ዓዲ ካብ ዝመፅእ ክንዚ ገይረ፣ ድራግ ኤዱ ከምዚ ገይሩኒ ይብለኒ። ድሓር እሞ ከምዚ ኢሎም ኣብ ፍሎሪዳ ሕጂ ዘሎ ሓደ ትምህርቲ ኣሎ ናይ ኣመንቲ። ከምዚ፣ ከምዚ፣ ከምዚ ፕሮግራም እሞ ከምዚ፣ ከምዚ ኢሉ ኣብኡ ክኸይድ እየ ሕጂ ኢሉኒ። እን ብቐረባ ከይዱሉ። ከምኡ ዓይነት መገድታት ከም ዘሎ ነዚ ኣዲክሽን ክንሰብሮ እንኽእሎ መገዲ ከም ዘሎ ክንዛረብ ደሊ። እዚ ብዛዕባ ጸቕጢ እምሮ ክሓልፎ እየ። ሓንቲ ዶ ክብላ ብዛዕባ ጥራይ ድሓር ክንሓልፋ። እዚ ናይ ጸቕጢ ኣእምሮ፣ እዚ ስትረስ ዝበሃል ደቅና ብዙሕ ኣብ ዲፕሬሽን ኣለዉ። ኣድላይ ስለ ዝኾነ እዩ። እቲ ሰዓት ንዑ እንዲና ኢልና ዘለና ቁርብ ክኸይድ እየ። እዚ ዲፕሬሽን ዝበሃል ነገር ኣነ ብሓቂ ክነግረኩም ኣብ ብዙሕ ዓድታት ከይደ ክሪኦ ከለኹ፣ መድሃኒት ይወስድ እየ። መድሃኒት ይወስድ እየ። ወለደይ ኣይፈልጡን እዮም። ግን ከምዚ ኣለኒ፣ I am bipolar, I am depressed, I have anxiety። ነናቱ ሽም እናሃቡ በቃ ዝን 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 ኣለኒ ኢሎም መድሃኒት እዮም ዝቑሕሙ። ንሶም ድማ እቶም ሓካይም ኣይትሓዙለይ እምበር፣ ኣነ መብዛሕትኡ ኣሜሪካ ክሪኦ ከለኹ ወይ ገለ መለ ነቲ ገንዘብ ጥራይ ከመይ ገይሮም ገንዘብ ይረኽቡ እምበር ናትና ምንም ግዲ ዘይብሎም ብዙሓት እዮም። ስለዚ እቲ መድሃኒት ክሽየጠሎም ድዩ? ወላ ግን I don't know። እቶም ቆልዑ ድማ ዝያዳ ናብኡ እናኣተው፣ ዝያዳ ንኸምኡ እናኾኑ ይኸዱ ኣለዉ። እዚ ዝመጽእ፣ እዚ ዓይነት ጸቕጢ ዝመጽእ ዘሎ ንርእሶም ዘይምቕባል ሓደ ጸገም ኣሎ። ቡሊንግ ዝኾኑ ቆልዑ ብጣዕሚ ብኸምኡ ይሽገሩ እዮም። ትምህርቲ ብዙሕ ስትረስ ዝፈጠረሎም ቆልዑ ከምኡ ይኾኑ እዮም። ብሕልፊ ብወለዲ "እዚኻ ከተጽንዕ፣ እዚኻ ክትመሃር ዘለካ፣ ከም ዘይትኸውን" ክበሃል ከሎ፣ ኣብቲ ገዛ ግርጭት ክበዝሕ ከሎ እዚ ይኾኑ እዮም። እዚኣ፣ እዚኣ፣ እዚኣ ክብላ ደሊ። ኣብቲ ገዛ ሰብኣይን ሰበይትን ዘይምስማዕ ክበዝሕ ከሎ፣ እሞ ብኡ እንዴ ደኣ ኣነ በበይንና ንኹን ትብል ዘለኹ? ኖ፣ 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 በበይንኻ ኮይንካ ከዓ ከቢድ እዩ። ንምንታይ ደይትፈትሖ? ኣታ እብለካ ኣለኹ ሓወይ ሓፍተይ፣ ሓንሳብ ኮይንካ መንፈስ ቅዱስ ዘለዎ ቤት ኣይፍታሕን? ኧረ ይፍታሕ። እቲ ንኣልኣዛር ዘተስእ ኣምላኽ ኣይተስእን? የተስእ። ናይ ባዕልና ሰልፊሽ ነገር ከይህልወና ንጠንቀቕ። ክልቴና እየ፣ ብሓደ ይኹን ክንዛረብ ዘለኹ፣ ብክልቴኻ ተሰማሚዕካ ግን ኪዳን ኣትየ እኮ እየ። ኪዳን ኣትየ እኮ እየ ምስ እግዚኣብሔር ብህይወት ክሳዕ ዘለኹ ኢለ። ኣብ ከምዚ ጸገም ዘለዎ ገዛ ክኣትዉ ከለዉ ቆልዑ ብሕልፊ እዚ ፍትሕ እንድሕር ኣሎ፣ እቲ ሓደ ናብቲ ጎቶም፣ እቲ ሓደ ናብቲ ጎቶም ናብ ዲፕሬሽን ክበጽሑ ይኽእሉ እዮም። ማህሰይቲ ምናልባት ሴክሹዋል እንታይ ይበሃል ኣቢዩዝ ወይ ገለ ዘጋጠሞም ድማ ቆልዑ ዓብ ሕቶ ዝኾነና ሽዑ እዚ እዩ። ኣንታ ይብሉ ብዙሓት ወለዲ እዚኦም ዝብሉ። ኣነሲ ሳዋ ነይረ፣ ብሊብያ ከምዚ ገይረ ጥሒሰ፣ መፅአ ኣብዚ ከርተት ኢለ፣ ኣነ እዚ ኩሉ ኮይነ ዲፕረስ ዘይበልኩሲ፣ ተጨኒቐ ዘይበልኩስ፣ እንታይ ኮይኑ እዩ እዚ? መፍትሒታ መልሳ ትርዳእ እንደላ፣ ኣነ በታ ዝበጻሕክዋ እዚኣ እያ። ተጻዋርነት የብሎምን ደቅና። እዚ ተጻዋሪ ክትከውን ኣብ መጀመርያ ክንዚኣ ኢኻ ተልዕል፣ ንእሽተይ ኢኻ ተልዕል። ሓቀይ? ሳዋ ክትከይድ ከለኻ ንእሽተይ ኣልዒልካ። ድሓር ቁሩብ ምስ ከድካ በዓል ሊብያ እንድሕር ከይድካ ከዓ ወሲኻ። ኣሜሪካ መጺኻ ከርተት ምስ በልካ ከዓ ንነብስኻ ትድልድል ኣለኻ፣ ውሽጥኻ ተጻዋሪ ትኸውን ኣለኻ። ደቅና ምንም ነገር ኣይፈልጡን እዮም። ምንም ነገር ወላ ባዕልና ሰሪሕናሎም፣ ባዕልና ገዝኦም ኣጽሪና፣ ምንም ነገር ኣይፈልጡን እዮም። ገለ ነገር ምስ መጸ ስብር ይብሉ። ኣብቲ ተጻዋርነት እዩ። ኣብ መክቶ እብሉኻ ይብሉ ምሽ? ኣብቲ መክቶ። ቀሊል ኣይኮነን። ኣነ ነበርኩ ናብኣ። ግን መክት ተባሂልካ መኪትካ። ወዲና። ኣሕዋተይ፣ ሕጂ እቲ ዓብዪ ኣርእስትና እዚ ኢና። ኣብ ቤተ ክርስቲያንና ኣብ ቤት ጥራይ ዘይኮነስ ኣብ ቤተ ክርስቲያን ነንሕድሕዶም ደቅና ጽቡቕ ክዓብዩ ዝያዳ ክልወጡ ኢና ንደሊ። ገለ ሰባት ግና ከምዚኣ ኣፕል እዚኣ ንኻልእ ከባላሽው ድመፁ ኣለዉ። ካልእ ኮይኖም ዝቐርቡ ኣለዉ። እንታይ ንግበር? ብርግጽ እታ ዝፈትዋ ጥቕሲ ሓንቲ ክበኩም እየ። እዚኣ እያ። እቲ ዝጠሓለ ሓፂን ፍሎት ክገብር ዝገብር ጎይታ ጎይታኻ እዩ። እዚ ካብ ልበይ እየ ድብሎ። ምናልባት ጽልምት ኢሉና ከመይ ክኸውን እዩ ትብሎ ነገር፣ ዋላ ናይ ሓዳርካ ድዩ ናይ ደቅኻ ድዩ፣ ኣብ ኣዲክሽን ኣትዮም ድዮም ግብ ዝበለ ጸልማት ክልወጥ እንተ ደኣ ደልዩ ብሓንቲ ነገር ድልውጥ ኣምላኽ ጸብለል ከብል ዝኽእል ጎይታ እዩ። ከምኡ እዩ ገይርዎ ኤልሳ ኣብ ካልኣይ ነገስ ምዕራፍ 6። ኣበየላ ኢልዎ ምስ ረኣዮ ደርቢላ ሓፂን ሰንፈለል ኢሉ። እዚ ክንብል ከለና ሽዑ እምበኣር ናብቲ ትምህርትና ክንኣቱ ንሕና ዘይንኽእሎ ዘኽእል ጎይታ ኣሎና። እዚ ዳንኤል እዚ ናይ ሓቂ እዩ ድገርመኒ። እዚ ዳንኤል እዩ ኩሉ ሳዕ ሪኦ ከለኹ እዚ ዳንኤል እዩ። ልዕሊ ዓቕመይ እዩ። ግን ደቅኻ ገለ ነገር ምሽ ሕማቕ ዓርኪ ቅይር የብሎ። እግዚኣብሔር ድማ ሓደ ዝገርም ዓርኪ ካብ ገለ የምፅሙ ቅይር ይር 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 የብሎ። ገለ ነገር ይኣብዮም ምሽ ብገለ ነገር ይጋገዩ ምሽ ሓንቲ ጣዕ ተብል ትቐፅዕ ነገር ትመፅእ ምሽ ጠቕላላ ቅይር ኢሎም ናይ ጎይታ ኮኑልካ። እቲ እግዚኣብሔር ንኣብርሃም ዝበሎ ንቤቱን ንደቁን ዝበሎ ሓቂ ኣባና ክኸውን እዩ። እቲ ሰንፈል ንላዕሊ ትጥሒሉ ዘሎ ደተስእ ጎይታ፣ እቲ ዝሞተ ኣርባዕተ መዓልቲ ገይሩ ጨንዩ ዝተባሃለ ነገር ደተስእ ጎይታ እዩ ጎይታኻ። ንሕና ንሰርሖ ንሰርሕ እሞ እንታይ ንግበር? ብጉጅለታት ክንማየጥ ከለና በብግሩፕ ክንከይድ ኢና። ሕጂ ሻሂ ክንሰቲ ከለና ከምዚ ኢና ክንገብር። ሓፃር ወዲእና ክንከይድ ኢና። ምስ ከድና ሕምባሻን ሻህን ቀልጢፍኩም ሕዙ። ገሊኹም ብዙሕ ሕምባሻ ትበልዑ ነበርኩም ቀንሱ። ፈልጠኩም እየ፣ ፈልጠኩም እየ። ገሊኹም ውሑድ ኢና ሒዝና ኮፍ ንብል ንፃወት እየ ዘለኹ። ማክሲመም ሓንቲ ግሩፕ ሸውዓተ ሰብ እዩ ክህልዋ። ማክሲመም ምስ ትፈልጥዎ ሰብ ተኾንኩም ጸገም የለን። ምእንቲ ነፃ ኮይንኩም ክትዛረቡ። ምስ ትፈትውዎ ትቐርብዎ ሰብ ኩኑ፣ ግን ሸውዓተ ኩኑ። ኣይንኸይድ። እዚ ዓቢ ብድሆ ናይ ደቅና ንዓና ይምልከተና እዩ ክንዘራረበሉ። ሽዑ መራሒ እንድሕር ደይፋለጡ ረኺብካ ኣፋልጦ። መራሒኹም ትመርፁ፣ ቀልጢፍኩም መራሒ ትመርፁ። ንስኻ መራሒ ኩነና ክትብሉ ኢኹም ሓደ ካባኹም። ሓሙሽተ ዲኹም? ሸውዓተ ድላይኩም። ብዙሕ ዝዛረብ ሰብ እንድሕር ኣሎ፣ እዚ ደግም ሰብ ተዳ ኣሎ፣ ኣሕፀር ክትብሎ ኢኹም። ምክንያቱ ደለና ደቂቕ ክነግረኩም ብጣዕሚ ውሕድ እዩ። ብ30 ደቂቕ ኣብዚ ክንመፅእ ኢና። ምናልባት እንድሕር ብዙሕ ዝዛረብ ከምዛ ርግቢት እንድሕር ተረኺቡ ማለት እየ። ኣይ ስለ ዘለና እየ። ስቕ በል ትብሎ። እቲ መራሒ ስትሪክት ክኸውን ኣሎ። ስቕ በል ክብል ክኽእል ኣሎ። ስቕ ዝብሉ ከዓ ሰባት እስኪ ሓሳብ ሃብ በልዎ። እንድሕር ክኢሉ፣ እንድሕር ፈትዩ። ካልእ ትመርፅዎ ዋና ጸሓፊ እዩ። እቲ ሊቀመንበር ጥራይ ዘይኮነ፣ መራሒ ዘይኮነስ ዋና ጸሓፊ እዩ። እቲ ዋና ጸሓፊ ወረቐትን ፒሮን ኣብኡ ኣለዎ፣ ክጽሕፍ እዩ። እቲ ዋና ጸሓፊ ግን ጽቡቕ ገይሩ ከቕርበልና ዝኽእል እዩ። ምስ ተመለስና ናይ ኩሉ ግሩፕ ሓሳብ ኣብዚ ኢና ክንሰምዕ ካብቶም መራሕቲ። ስለዚ እቶም ዋና ጸሓፍቲ ዝኾንኩም ምስ መጻኹም ድሓር ኣብዚ ቅድሚት ኢኹም ኮፍ ትብሉ። በጃኹም እታ ሕጊ ሕዙለይ። ልክዕ 30 ደቂቕ ኤግዛክት ክበኩም እየ ኣብዚ ክንመጽእ ኢና። ኣብ ማእኸል ዕላል ምክንያቱ ደቅና ምእንቲ ድሕዝዎም ከይንሽገር ንሕና ከዓ ቀልጢፍና ክንከይድ ምእንቲ እዩ። በታ 30 ደቂቕ ብዛዕባ ካልእ ነገር ኣይትዛረቡን ኢኹም። ሕምባሻኹም ሻሂኹም ሒዝኩም ኮፍ ክትብሉ ኢኹም። ድሓር እተን ሕቶታት እዚአን እየን። So far እንድሕር ተረዲእኹም። እተን ሕቶ ሓደ ካብቲ ዝሰማዕኩምዎ ካብቲ ተምሃርናዮ ጉዳይ ከተስምሩሉ ትደልዩ ወይ ሕቶ ዝኾነኩም እንታይ ኣሎ? ባዕልኹም ግን ሕቶ ተዘራረብሉ እስኪ። እዚኣ ከመይ እያ? እዚኣ ፈትየያ ኢልኩም ባዕልኹም ተዘራሪብኩም እዚኣ ፈቲናያ ትብሉ። እታ ካልአይቲ ሕቶ ከምዚ ጸገማት እንድሕር ይህሉ ኣሎ ኣብ ቤትና እንታይ ንግበር? እዚኣ ማለት ጻዕዳ ከሎ እንታይ ንግበር? ግረይ እናኾነ ክኸይድ ከሎ እንታይ ንግበር? እንታይ እናገበርና ንኸይድ? ደቅናሲ ከመይ ጌርና ኣብ ቤትና ካብቲ ኩሉ ኣርባዕተ ነጥብታት ብዛዕባ ኣርባዕቲአን ኢኹም ክትዛረቡ። ኣብ ቤተ ክርስቲያን ከዓ ብዛዕባ ኣርባዕቲአን ኢኹም ክትዛረቡ። ማለት እንታይ ኢና ንብል ዘለና? ኣብ ቤተ ክርስቲያን ሲ እንታይ ንግበር ደቅና? ከምዚ ብዛዕባ ጥንሲ፣ ብዛዕባ ገለ መለታት ምእንቲ ካብኡ ከነድሕኖም። ኣብ ቤተ ክርስቲያን መፂኦም ድርብሹና ከይህሉ። እቶም ጸሊም ድበፅሑ እንድሕር ኮይኖም እሞ ንዖም ነፃ እዩ። ስለዚ ቅድሚኡ ዘሎ ነገራት እንታይ ንግበር? ብዛዕባ ድራግ እንታይ ንግበር? ኣብ ቤተ ክርስቲያንና እንድሕር ገለ ሰባት ሓሽሽ ክወስዱ ኮይኖም እንታይ ንገብር? ኣብ ቤተ ክርስቲያን እንድሕር ወስዱ ኣለዉ፣ ንኻልኦት ሓሽሽ ውሰድ ይብሉ እንድሕር ኣለዉ፣ እንታይ ንገብር? ገና ቅድሚኡ ኸ እንታይ ክግበር ኣለዎ? ጻዕዳ ከሎ ኸ እንታይ ይገበር? ካብኡ ጀሚርና ኢና ስቴፕ ባይ ስቴፕ ክንከይድ። ምናልባት እታ ሳልሰይቲ ብዛዕባ እዚ ግብረ ሰዶም፣ ከምቲ ዓንተቦይ ድብለኩም ዝነበርኩ፣ ኣነ ከምዚ ነጻ እየ እናበሉ ዝዛረቡ እንተመፁ እንታይ ንግበር? ቅድሚኡ ኸ እንታይ ንግበር? እታ ራብዐይቲ ድማ ጸቕጢ እንድሕር ኣለዎም ደቅና ብዛዕባ ጸቕጢ ኸ እንታይ ንግበር? እቲ ሓሳባት እዚአን ሒዝኩመን ዲኹም? ሕቶ ዘሎ ሰብ ኣሎ? ስለዚ ንዘሌ ክህቦ እየ ኣናውንስመንት ክገብረልና፣ ዘሊዋ ይረኣኽዎን። ሃብትሽ ኣናውንስመንት ምስ ገበረ ክንብተን ኢና። ኣብተን ግሩፕስ ከይድና ክርእየኩም ጥራይ ካብ 5 ክሳዕ 7 ኮይንኩም ክንዘራረብ ኢና። ተመሊስና ኣብዚ ኮፍ ኢልና ክንሪኦ ኢና። ጎይታ ብርኽ ከብልኩም፣ ድሓር ክንቅጽሎ ኢና ማለት እዩ።